أنا نزه هاجر زي أزيكو نزه حزب زيكو نزه حزبن هاجرن زي سواء ولا تقينو أي هابن مهناتو بصاي لإرترا تسوس تقاطعتنا بصاي بركة برهان بليناي قرب أب ساعتي له أبدك خيرك هاجرك وها قدام يتحدث تاون قاد إيرترا إلك تمزجب نحرني إيرترا كن عبل زيت دليات خونك نني خت حتى نايت هاجر أبزك وين عايز أجمع فترة لي نهاجر أو خونكاسي كلهم ندقة مسؤول إلك تقص قص ندحر لها أنا أنت أزبط زلوا أوكي دقني ها خير كذا لها ندقة زلوا يكونكم بليم كجبر زدلي أوكي كيف كان لها نتبز زلوا نزخلوا قديفو أب كيبل كيسته ندار حاسه هاجر كتكون على اللواء بمبال بسرح دولة سبكة أمسجنه مخنياتو نص كل خير خبة نعاها هاجر الكانت أنا تي عدي تبلع عدي كجبر الكا يدسعر دلوا عد دي بالكان حركين نمنت إيرترا الكا تزار نحر عد كم هاجر ديت أمن حركونكا نمنت أي كبزع بإيرترا تزار الحد من السيد بلاسي أبسوا خيرهم تبزع الويان إمزمور أبير إخير خير دي من السيد زار وكارونه أفتو بوتاس نسواس دي وردا أنا بصراحة ممبر داي بوليتيكا خوين إندي هري أفتو مصحاب مدلاون كل يفلت إيه مالت انت إزمهر أو زمالت بزعبات ناي بوليتيكا وتمرت أو دبل كوميل كاخت نزح نكلخا بز حدا زيت أمسب زمهاركا نزق على زين حردا سمع الحران لي خاتخونكا ديق أخ ندق زخود سبات مهورات رأيهم ويدق سباتهم بيتسب زلوهم يمقل أنا بيتسب يبلي حلافنت يبلي أبوي حلافي كوني بتمرتي ترأي كيدي سلام زخبركن تخاتلتي إيرتريان ميديا نتورك كمي كنيهم كابزا هدئتن سلاماويتن زغونت حجر إيرترا زخبر سلامتنا بمقدم نلومون أباسر ساعات نايتي باستفرالي تحسوتات نمسكم حدا فليز بلا تحسو حيزنا متينا لنا نلومون نايلوم تحسونا قيا تأمرت قيا إيرتراو منسي تمالن لومن زبليو تأمرت قيا إيرتراوي منسي تمالن لومن كلتا غاش عدالينا لنا حدا غاشانا بقصالي تفلطو دمصكم هناصي تاريخاو تحسوتاتن كالمسو تاساسر زعباتاتن حيزو مصكم يو حدا جن بخري غاشانا يو مزر استزي تتحيزو كمؤتوي كملوز دلجن تاريخ إيرترا اب تحت زخون يكون كنت تخاتاتنا خم تخلق زي تفلطو تاريخ منسيو تاريخ إيرترا تاريخ منسيو كاب قعزو حمساتات ساتات جمر مسرح بوليتيكاوي من قسقاسن كاب سات حدا جمر 30 عامات زقصله ناص هاجر الناس درغاغص برتاوي قالسن كومون كاب دحري مرغغاص ملا ناصنت إيرترا شعنچ عتم 91 كساب حجي امل معن موحاس لاونت هاجرن استخايدن استمزغبن معراف ناي تاريخن امم مدرخو بإيرتراو من سيستسرحن سرح زلون قياتات ناي إيرتراوي من سيهم لومي أبزن مزت أساسرو كالو زعباتات زتوكرة مسكلت أغاشنا زكاة سفيح تنتنا وحبريتاتات حزنا لكم إنا قريبنا زلنا تخاتاترتي إيرتريان ميديا نيتورك مو بقدتنا باقاشي كسكركم حجي تحدي خمزي زحبركم فلوت غاشانايو نمحبار زاكل جن بعلو سمو حبيرو خاتيو خلاي غاشاناون كوم سمو حبيرون دحرابايتون كاتويم أغاشنا فلمان قعدا حمصخم مو فلما تمللاي كتعملنا هنا كتيهم تو تقبر زلهم برخت فلوتي خاجن طحن حبريتا هيب كامل اسم كان نخد حروايتا خمس تختبل تغليها كنجمر دعريغا نام حرق نسجل انتي اقدم كا تقسكايو غاشاون ايكونكن سلازي برخت برهانه انت سخات بلو صاب بليناي دحر بايتا نجيت تقيس سلنا بري شوف إلى زحل فزر لهم مالت صبوغ بصاي برغت برهانه بليناي ناو حدش غاشانا نسجل ملوسم كان دحر بايتا تخاتات تصنعت الله هراي يغني لي مجمريا إريتريان نيتورك ميديا نزم مقباركم مجمريا كم حدش غاشاهم مساخم إهين مهين كبحال كتمصن مخال أزي خمس جنفتو سمي محار جبريس جبر جرجس يزبحال من البات تولد كل عدي أبى هجر سبيو عد حصوره تبحال عدي أم الزوبة من عيلي توليده من البات كسب شاو عيك في الزخون كأبي تمرت دركو تمهيره
ድሕሪኡውን ካብ መንደፈራ ማለት ኣበባት ካብ ችኑት በሃል ቤት ትምህርቲ ካብ ሻሙናይ ክፍሊ ክሳብ 11 ተማሂረ ኣብ ሳዋ ኣብ 2005-2006 ዓመት ትምህርቲ ከዓ ኣብ 19 ዙርያ ንሳዋ ወሪደ ናይ ምሕለፊ ናብ ኮሌጅ ደምፅእ ነጥቢ ስለ ዝረኸብኩ ከዓ ኣብ ኮሌጅ ሕርሻ ሓመልማሎ ብሕርሻዊ ምህንድስና ማለት ኣግሪካልቸራል ኢንጂነሪንግ ናይ 5 ዓመት ወዲየ ማለት እዩ ኣብ 2012 ትምህርቲ ወዲእኻ ኣብ 2013 ኣብ ሳዋ ከም መምህር ናይ ፖለቲካዊ ትምህርቲ ኮይነ 1 ዓመት ን2 ዓመት ደኣክል ድማ ናይ ሓላፊ ክፍሊ ናይ ፖለቲካዊ ትምህርቲ ኣብ ሞያዊ ስልጠና ሳዋ ማሞስ ማለት እዩ ኮይነ ኣገልጊለ ድሕሪኡ ከዓ ናብ ኮሌጅ ሕርሻ ሓመልማሎ ተመሊሰ ከም ተሓጋጋዚ መምህር ኮይነ ክሰርሕ ድሕሪ ምጽናሕ ኣብ 2018 ናብ ሃንጋሪ ብናይ ድሕረ ምረቓ ትምህርቲ ናይ ማስተርስ ትምህርቲ ክገብር ማለት ይኸይደ ኣብ 2020 ናይ መጠረሽታ ከዓ ብኣግሪካልቸራል ኢንቫይሮንመንታል ማኔጅመንት ኢንጂነሪንግ ዝበሃል ትምህርቲ ናይ ማስተርስ ትምህርቲ ወዲኤ ሕጂ ኣብዚ ሕጂ እዋን ከዓ ከም ሌክቸረር ማለት መምህርን ከም ሓላፊ ክፍሊ ናይታ ዲፓርትመንት ኣግሪካልቸራል ኢንጂነሪንግ ትበሃል ሕርሻዊ ምህንድስና ማለት ከም ዲፓርትመንት ሄድ ኮይኑ ከዓ ይሰርሕን ይምህርን ኣለኹ ማለት እዩ ጽቡቕ ኢንጂነር መሓሪ ገብረ ኢየሱስ ተኸታተልትና ናይ ሎሚ ሓድሽ ጋሻና ኮይኑ ዘለኹም ዝከታተልዎ ጽናሕኩም ኢንጂነር መሓሪ ገብረ ኢየሱስ እዩ ሓላፊ ክፍሊ ሕርሻዊ ምህንድስና ኣብ ኮሌጅ ማይ ነፍሒ ኣብ ኮሌጅ ማይ ነፍሒ እሞ ከምቲ መእተው ዝሓበርናኩም ብጻይ በረኸት ብርሃነ ብሌናይ እቲ ፍሉጥ ምሳኹም ብቐጻሊ ነምጾ ሰፊሕ ትንተናዊ ሓበሬታታት እናሃበ ምሳና ዝጓዓዝ ዘሎ እዩ ሎሚ እውን ከምቲ ብቐጻሊ ወርሒ ወርሒ ተተምጾ ጽቡቕ ነይሩ ትብሉና ንሕና ግን ኣማሓደግ ነብሎ ሎሚ እውን ኣምፂናልኩም ኣለና ኣርስና ከም ዝማእዝን ዘበልናኩም ትምህርቲ ቅያ ኤርትራዊ መንእሰይ ትማልን ሎምን ቅያ ኤርትራ ቅያ ወለደታት እሞ እስከ ኣብዚ ትንተናዊ ሓበሬታኻ ክትፍልመልና ብምባል ናብ ጻይ በረኸት ብርሃነ መሊሰኩም ጻይ በረኸት ብርሃነ ብሌና ኢናባኻ ይቐኒየለይ መጀመርያ ንመስግን ምስ ከምቲ ዝበልካዮ ብዙሕ እውን ብኣኹም እውን ይመፀና ዳይሬክት እውን ይሓቱና እዮም ግን ምስ ትፅበት ግዜ ክኸውን ይኽእል ኣኽብሮት ሂብና ክንምልስ ዋላ ወርሒ ገዲፍካ ሰሙን ሰሙን ክንመፅእ እውን ኣይንፀልእን ኢና ክንገብሮ ከዓ ተስፋ ገብር ንኣኽብሮት ተኸታተልትናን ብምሉእ እቲ ተኸታታሊና ማለት እዩ ክብረት ከዓ ይሃቦም ንክንድዚ ዝኣክል ድልየት ገይሮም ነዛ ንእሽተይ ነገር ከም ዓባይ ሪኦም ዝዕድሙና ልዑል ኣኽብሮት ኣለና ማለት እዩ ኣብዚ ኣርስቲ ንክንመፅእ ተኾንና ኣነ እንታይ በልኩ መንእሰይ ኤርትራ ከምዚ ኣብ ነገራዊ ሓይሊ ተቐየረ ፍጡር ኢለ ምወሰድክዎ ከም ሓንቲ መግለፂት ምክንያቱ መንእሰይ ኤርትራ መዘና ዘይብሉ ታሪክ ዝሰርሕ ፍጹም ንዕኡ ፓራሌል ዝኸይድ ኣብ ዝኸድካ ኸድካ ዘይትረኽበሉ ስራሕ ቅያ ኢልካ ክትገልጾ ነፍሲ ወከፍ ናይ መንእሰይ መድረኽ ንናቱ መድረኽ ኣለዎ 4ታት 5ታት 6ታት 7ታት እንዳበልካ እንተኸድካ ንናቱ መድረኽ በብእዋኑ ከዓ ነቲ መድረኽ ዝምልስ ተግባራት ኢኻ ትሪእየሉ መንእሰይ ኤርትራ ንኣብነት ኣብ 4ታት ዝነበሩ እቲ እዋን እቲ ንዝነበረ ናይ መግዛእትታት ጣልያን እንግሊዝ እቲ ውረድ ደይብ ዝብል ዝነበረ በብመድረኹ እንዳተቃወሙ እንዳበድሁን ይኸድ ነይሮም ምኻ ውሽጢ ፀላኢ ኮይኖም ማለት እዩ ከምኡውን ኣብ 50ታት ኣብቲ ፌደሬሽን ብሓይሊ ህዝቢ ኤርትራ ካብ ካርታ ተሓኺኹ መንነቱ ተመንዚዑ ቋንቁኡ ተቐይሩ ኣብ ትሕቲ መግዛእቲ ኢትዮጵያ ምስ ኣተወ ብዓቢኡ መንእሰይ ኤርትራ ኣብ ኩሉ ከተማታት በሎ ገጠራት በሎ ሰላማዊ ሰልፍን እምቢታን ኣብ ፈቐዱ እዩ ተራእዩ ሽዑ መሬት ፍሕፉሕ ዝበለሉ እዋን መንእሰይ ኤርትራ ነዚ ናይ ሰላማዊ ቃልሲ ብሰፊሑ ኣካይድዎ እዚ መድረኹ ሓሊፉ ሰማዕ ምሳኣነ ግን ህዝቢ ኤርትራ ኣማራፂ ነበሮን ምክንያቱ ክብሩን መንነቱን ክመልስ ስለ ዝነበሮ ኣብቲ እዋን ዝነበረ መንእሰይ ኣብ ስሳታት ጥራይ ኢዱ ብዘይ ዝኾነ ሎጂስቲካዊ ስንቅን ናይ ብረትን ቀረብ ብኣጻብዕ ዝቁፀሩ ውሕዳት ጀጋኑ በጻብዕ ዝቁፀራ እሞ ከዓ ግዚኡ ዝሓለፈ ብረት ንሃድን እንተዘይኮይኑ ኩናት ዘይጥቀመሉ ከም ኣብ ዓሸራን ጓንድየን ሒዞም እዮም ተበጊሶም ኣብቲ እዋንስ ንኩሎም ዘዕጥቕ ብረት እውን ኣይነበረን 11 ሰብ ነይሮም እንተኮይኖም 5-6 ብረት ሒዝካ
ክትብገስ እሞኻ እስኻ ትብገሰሉ ዘለኻ ኣዝዩ ኳዕናን ናይ ኣፍሪቃ ኣሎ ዝበሃል ስርዓት ወይ መግዛእታዊ ሰራዊት ክሳብ ዓንቀሩ ዝዓጠቐ ምስ መላእ ዘራያቱን ሓያላት ዝብሉ ሓገዝቱን እዩ ኣንጻር እዚ ኢኻ ትብገስ ዘለኻ ምስ ክንደይ ብድሆታት ማለት እዩ ምናልባት ነዚ ክትርኢ ከለኻ እምበር ድሓቂ እዩ ኢልካ ትጠራጠር ነዚ በዲሄስ ናፅነት ከምፅእ ሓርነት ክጎናፀፍ ኢልካ ክትብገስ ከለኻስ ከምዚ ፁፅዋይ ኮይኑ ይረአየካ ኣብዚ እዋን እዚ ኮንካ ክትሪኦ ከለኻ እቲ ታሪክ ቀሊል ኣይኮነን ውሕዳት ውልቀ ሰባት ብውሕዳት በፃብዕ ዝቁፀራ ብረት እሞ ግዜአን ዝሓለፈ ብረት ሒዝካ ናፅነት ክጎናፀፍ ኢልካ ምስ ማዕረ ክንደይ ራእይ ኣለዎ መንእሰይ ኤርትራ ዘርእየካ እዩ ራእይ መንእሰይ ኤርትራ ፍፁም ዝፅንቁቕ ኣይኮነን ምናልባት እንታይ የርእየካ እዚ መንእሰይ ወይ ወዲ ሰብ ክገብር እየ እንተኢሉ ቅያ ክሰርሕ ተኣምር ክሰርሕ ከም ዝኽእል ብቐሊሉ መርኣያ ናቱ እዩ መንእሰይ ኤርትራ ቅይኡን ዛንቱን ታሪኹን ዓበ ኣብነት እዩ ወላ ንዓለም እንተበልና ብዘይ ምግናን ማለት እዩ ንቕሓት ዝበሃል እንታይ እዩ መጀመርያ ንቑሕ መንእሰይ ክንብል ተኾና ብሱል ልዑል ፖለቲካዊ ብስለት ዘለዎ ወይ ንቕሓት ዘለዎ ብፍቕሪ ሃገሩን ህዝቡን ዝነድድ ብግዚያዊ መብለጨቲ ዘይደናገር ብክብርታት ሃገሩን ህዝቡን ዝሕበንን ዝኮርዕን ብግዚያዊ ተንኮላቱን ዘይሰናኸል ድልዱል መትከልን ሓያል መርገፅን ዝሓዘ ነዊሕ ራእይ ዝጠመተ እዚ ተሓያል ንቑሕ መንእሰይ ዝበሃል እዚ በንፃሩ እቲ ድኹም መንእሰይ ወይ እቲ ሓያል መንእሰይ ዘይትብሎ ነዚ ረቑሒታት ዘየማልእ ሓደ ኣብ ልስሉስ ቦታ ዝተቐመጠ እንዳማቱ እንዳቋመተ ዝነብር ኣብ ሕልሚ ናይ ባህግን ሕልምን ጥራይ ዝነብር ባህግታቱ ብፅፍሩ ዘይኮነስ ባህግታቱ ብቤላቤሎ ጥራይ ክረክብ ዝኽእል ብስለት ፖለቲካ ዘይብሉ ጉዳዩ ናይ ካልኦት ጉዳይ ጥራይ ገይሩ ዝርኢ እዚ እቲ ዘይብሱል መንእሰይ ዝበሃል ስለዚ ንሕና ከም ኤርትራውያን ግን ዘይብሱል መንእሰይ የብልና ኣዝዩ ንቑሕ በልሕ ርሑቕ ዝጥምት ብከምዚ ዓይነት ዝመፅእ እቲ ሓያል መንእሰይ ዝበሃል መንእሰይ ኤርትራ ማለት እዩ መንእሰይ ኤርትራ ምናልባት ኣብ ሎሚ ኮይና ክንሪኦ ከለና ብኣዝዩ ድልዱል ቴክኖሎጂካዊ ዘመናዊ ቴክኖሎጂ ዝተዓጂቡ ዝኸይድ ተባዕ ንቑሕ ጅግና ኢለ መግለፂ ከዋነ ወላ እዚ ሕጂ ዘሎ ወለዶ ሰንሰለታዊ እንድዩ እቲ ከምዛ ቀዲምና ዝበልናዮ ሓረግ ወለዶታት እዩ እቲ ናይ መንእሰይ ወለዶታት ካብቲ ሓደ ዝገድድ ታሪክ እንዳሰርሐ እንዳሰናዐ ዝመፀ እዩ እዚ ናይ ሕጂ ከዓ እሞ ብቴክኖሎጂን ብሓያል ዝኾነ ምስ ምዕቡል ዓለም ዝኸይድ ሓንጎል ዝሰነቐ መንእሰይ እዩ ብድሆታት ከ ኣለዎ ኣት ዘ ሴም ታይም ብድሆታቱ እንታይ እዩ ቴክኖሎጂ ዘምፅኦ ዓውለማ ዘምፅኦ ክፉኡን ሕማቕን ገፋፊጡ ዘምፅኦ ሓበሬታ ንሓንጎሉ ከይመቓቐሎ በቲ ናይ ኣርቲፊሻል ኢንቴሊጀንስ ክፉእ ምስልታት ኣሎ በቲ ናይ ቴክኖሎጂ ማዕልያ ዘይብሉ ማሕበራዊ ሚድያ ኣሎ እዚ መዓልታዊ ካብ ደቂቕ ዘይኮነስ ካብ ሰከንድ ናብ ሰከንድ ዝመፅእ ሓበሬታ ንሓንጎሉ እንዳኸፋፈሎ ግን ስቲል ክሰድዕ ወይ ክመዛበል ኣይከኣለን መንእሰይ ኤርትራ መርገፂቱ ሓንቲ እያ ልኡላውነቱ ኣኽቢሩ ደው ኢሉ ብጅግንነት ይምክት ኣሎ ክሳብ ሕጂ ስለዚ መንእሰይ ኤርትራ እቲ ሓያል መንእሰይ ዘብለኒ ከዚ እዩ ዝነበረ ጥራይ ዘይኮነስ እንተላይ እቲ ሕጂ ዘሎ ማለት እዩ ተኣምር ዝሰርሕ መንእሰይ ክሳብ ሕጂ ዘሎ ሕጂ ኣብ ገለገለ እዋናት ከምዚ ነይሩ እዚ ናይ ሕጂ ክትብል ትኽእል እንዲኻ ኣብቲ እዋን እቲ ዝነበረ ናይ ቴክኖሎጂካዊ ምዕባለ ቴክኖሎጂ ዝበሃል ነይሩ ድዩ ንሱ ዘምፅኦ መዘዛት ነይሩ ድዩ እንተኢልካ ምዚ ሕጂ እዚ ኩሉ ብድሆታት እዚ ኩሉ ተኣምር ሰጊሩ ንዕኡ ገላሊሂ እዩ ሃገር ዶ ኣቢሉ ልኡላውነት ሓልዩ ዝኸይድ ዘሎ ንምዕራባውያን ነዚ መንእሰይ እዚ ንምዝባል ማዕልያ ዘይብሉ ትንኮላት ይስራሕ ዘሎ ንዕኡ ንኸተስድዕ ካብ መስመሩ ክትኣልዮ ዝግበር ዘሎ ኣፍሪቃ ዳርክ ኮንቲነንት እዩ ዴቨሎፒንግ ኮንቲነንት አንሲቪላይዝድ ኮንቲነንት እንዳበልካ እንዳናሸኻ ዝግበር ዘሎ ነቲ መንእሰይ ታርጌት ዝገብረ እዚ ዘይስልጡን ክፍለ ዓለም እንዳበልካ እሞ ከዓ ፀጋታት እንዳንባሃቕካ እንዳደለኻን ማለት እዩ ንመንእሰይ ኤርትራ ከስድዕ ዘይደሊ የለን ሂውማን ትራፊኪንግ ተፈጢሩ
እዛ ቀዲምና ዝበልና ናይ ኤአይ ምስልታት ንምድንጋር ዝግበር ዘል ሚድያ ኣሎ በዝን እንዳተላኸዐ ዝመጽእ ንመንእሰይ ንምግጋይ ዝግበር ሎማ ዓለም ኣብ ንእሽተይ ዲቫይስ ፍላሽ በሎ ኣይፓድ በሎ ኣብ ጅባኻ ዝውተፍ ማዕለያ ዘይብል ናይ ሙሉእ ዓለም ሓበሬታ ሒዙ ተኣትወሉ ግዜ ኢና ንኸይ ዘለና ስለዚ ነዚ ብድሆታት እዚ ስዒሩ እዩ እዚ ናይ ሎም ወለዶ ዝኸይ ዘሎ እንታይ ሕጅቲ ኣቐዲምና ከም ዝበልናዮ ናይ ደገ ኣስዳዕቲ ወይ ናይ ደገ ፈተንቲ ጥራይ ኣይኮኑን ንመንእሰይ ኤርትራ ወይ ንመንእሰይ ብሓፈሻ መንእሰይ ኣፍሪካ እንተበልና እውን ምግናን ኣይኮነን ዝፍትንዎ ዘለዉ እንተላይ ናይ ውሽጢ ከዳዓትን ዕሱባትን ሰብ ረብሓን ንመንእሰይና ከጋጊዩ ዘይግበር የለን ኣሎ ሕጂ ንኣብነት ክሳብ መኣሲና ኣብ ኩናት ክንነብር ክሳብ መኣሲና ግዜ ዘይውዳእ ኣብ ኩናት ጥራይ መጀመርያ እዚኦም ሕልንኦም ዝዓረበ ተስፋ ዘይብሎም ተስፍኦም ጸልመተ ሰባት እዮም ዘም ከም ዝብሉ ዘለዉ ከማነ ዋላ ባኺባ እውን እታ ዝክረ ተማታት ትበሃል ኣይቅበላን ያነ ንሓንቲ ደቂቕ እውን ክኸስረሉ ኣይደሊን ንዝክረ ተማታት ኢለ ኣብ ኣፈይ ደላ ማስቲካ እውን ኣይድርብያን ያነ ካብዛ ኣርሒቖም ዘይሓስቡ ቀጻሊ ንመንእሰይ ንምፍትታን ንምንታይ ኣብ ኩናት ንነብር እዚ ኩናት እዚ እኮ እዚ መንግስቲ እዚ እኮ እንዳበልካ ዘረባ ኣይኮነን ኩናት ኣድላይቲ ኮይኑ ወራር እንተመፂእካ ክትምክት ጥራይ ዘለካ ንምንታይ ዓመት 2 ዓመት ዘይኮነ 100 ዓመት ዘይከውን እንታይ ዳ ክገብር ሃገረይ ከረክብ ኣርካና ጀጋኑ ወዲቖም ግንባሮም ተጻሕጺሖም ተደፊኦም ዘምጽኡ ሃገር ንመን ዳ ክረክብ ገዲፈያ ክሃድም ንህዝብኻ ብቁኑዕ መገዲ ብቁኑዕ ማኣዝን ምምራሕ ልኡላውነትካ ኣኽቢርካ ኣብ ጽፍርኻ ተመርኪስካ ርእሰ ተኣማንነት ኣጥሪኻ ህዝብኻ ምምራሕ ኣበይ ናይ ዓለም ዲሞክራሲ ኣይኮነን ተባሂሉ ዝዝረብ ስለዚ እዚ መድረኻት እዚ ሰጊራ ኤርትራ 10 ዓመት እውን ተጸሚማ ኣኸይዳቶ ተጸሚማ ዝገርም እቶም መስከርትን ኣብ ሓስትን ዝነበሩ ከይተረፉ ጥልመት እዚ ሕጂ ቲቦርናጂ ቀጻሊ ዝትኽትኾ ኣምባሳደር ኣብ ኢትዮጵያ ዝነበረ ንኢትዮጵያ ሰኒዕካ ጥናዓታት ተቐቢልካ ዝግበር እልፊ ሎቢስ ኣንጻር ኤርትራ ዝግብሮ ዘሎ ፐርፐስሊ ኢንቴንሽናሊ ዝግበር እዚ ንኤርትራ ንምድኻም እቲ ኣብ 50ታት ዝነበረ ፌደሬሽን ንናቶም ረብሓ ክብሉ ዝኣለኹና ክሳብ ሕጂ ኣያረፈና ኣሎ ስለዚ ድሕሪ 10 ዓመት እውን ንህዝቢ ኤርትራ ከነፅንቶ ኢና መስመራ ከነፀልምታ ኢና ብምስላይ ተባሂሉ ፈኸራታትን ጭደራታትን መዓት ጉራ መፅኡ ነዚ ትሚልና ዜና ክንጥምቶ ህዝብና እንዳፀነት ኣስመራ ክፅልምት ግብረ መልሲ ይብሉ መንግስቲ ኤርትራ ዘድሊ ኣብ ሰዓቱ ግብረ መልሲ ይብሉ እንታይ ግብረ መልሲ ይብዎ እቶም ግብረ መልሲ ብልዕሊኦም ተፈፀመ እንታይ ተፈፂሙ ብልዕሊኦም ስለ ዝፈልጥዎ ጉራን ፈኸራን ኣየድልየናን ባዕሎም ፈልጥዎ እንታይ ብልዕሊኦም ተፈፂሙ ባዕሎም ፈልጥዎ ውሒጦማ ስለ ዘለዎ እስናቶም ንዖም ምልከት ስለዚ እዚ ኣዝጊርና በዲህና ልኡላውነትና መሊስና ኣወሪቕና ዶባትና ብልክዕ ሕንፁፅን ንጹርን ዝነበረ መሊሱ ኮልዕ ኣብ መሬትና ከዓ ናትናይ ንህብን ዘይናትናይ ንደልን ዝብል ጭርሖና ክሳብ ሕጂ ትሰርሕ ኣላ መንእሰይ ሎሚ ኸ መንእሰይ ሎሚ ብኩልን ትንኡ ተኸቢቡ ከምዛ ቀዲምና ዝበለና ወራራት ናይ ሶሻል ሚድያ ወራር ናይ ኣርቲፊሻል ኢንቴሊጀንስ ወራር ናይ ሂማን ትራፊኪንግ ነዚ በዲሁ ኣብዚ ከምዚ ዓይነት ባሕሪ ናይ ፈታኒ ባሕሪ ኣብ ዘመነ ኩናት ሰብ ብሰብ ዘይኮነስ ዘመነ ኩናት ሓፂን ምስ ሓፂን ገጢሙ ልኡላውነት ገጥ ኣቢሉ ዝጓዝም ዘሎ መንእሰይ ወለዶ ናይ ሎሚ ናይ ትማሊ ኣብ ቦትኡ ከሎ ክብሩ ቦትኡ ከሎ ጅግንነቱ ቦትኡ ከሎ ተወሪሱ እሱ ዝማጎትን ንሃገር ልኡላውነቱን ክብሩን ሓልዩ ደው ኢሉ ዘሎ መንእሰይ ወለዶ ናይ ሎሚ መንእሰይ ኤርትራ ኣበይ ኣሎ ብዘይገድስ ኣበይና ኩርና ኣሎ ብዘይገድስ እሱን ሃገሩን ተፈላለዮም ኣይፈልጡን እዮም ሓድነቱ ዓቂቡ ዝኸይድ ዘሎ ግደፎም ትርኪ ምርካ ሓደ ክልተ እሞ ዝጠፈሹ መንእሰይ ኤርትራ ክብሪ ልኡላውነት ሃገሩን ህዝቡን ብፍቕሪ ሃገርን ህዝብን ዝነድድ መንእሰይ ዝነበረ እዛ ሎሚ ዝቕፅል ዘላ ሰያ ካል ሓንቲ ለውጢ ይገበረን እኳ ደኣ ብዝሓየለ ብዝነቕሐ ፖለቲካውን ቴክኖሎጂካውን ኣካይዳ እዩ ዝኸይድ መንእሰይ ዘለና ብዛ ወላ ካብ ሃገሩ ብማይልስ ይረሓቕ ብዘይገድስ ራሓቂ ዶብ ኣይፈልዮን መንእሰይ ኤርትራ ኩሉ ግዜ ዝረሓቐ ዝቐርበ መንእሰይ ኤርትራ መርገፂቱ ሓንቲ እያ ኤርትራ ህዝቢ ኤርትራ ስለዚ መንእሰይ ኤርትራ መን እዩ እንተይልና መንእሰይ ኤርትራ እዚ ንገልፆ ዘለና እዩ ክብርታቱ ዝሓልዩ ዝኸይድ
መንነቱ አጸቢቁ ዘኽብርን ዝፈልጥን ብመንነቱ ዝሕበን ብባህሉ ዝሕበን መንእሰይ ዘለና ኣዝዩ ንቑሕ ዘብለኒ ንኣብነት ሕጂ መንግስቲ ኤርትራ ዘይተኣደነ ድጎማ ገይሩ እንድዩ መንእሰይ ዝሃንፅ ዘሎ መንእሰይ ወለዶ ናይ ሎሚ ብኸመይ እዩ ተሃኒፁ እንተኢልካኒ ብናፃ ሳንቲም ዘይከይከፈለ መንግስቲ ብዝገብሮ ዘሎ ወፃኢታት እልቢ ዘይብሉ ኢንቨስትመንት ኣብ ልዕሊ ህዝቢ መንእሰይ ኤርትራ ሳንቲም ከይከፈለ መደቀሲኡ ትምህርቱ ኩሉ እንትንኡ ኣምሂሩ ዘበግስ ዘሎ መንግስቲ እዩ ዘለና ሓደ ካብኦም ኢንጂነር መሓሪ ብዝለዓለ ደረጃ ኣብ ሃንጋሪ ተማሂሩ ይኽብል ፀኒሑ ተማሂሩ መፂኡ ከዓ ኣብ ኮሌጅ ብመርሕነት ደረጃ ምስ መንእሰይ ዝነብርን ዝካየድን ዘሎ እሞ ባዕሉ ዝያዳ ክገልፆ ክእል እዩ ነታ ዘምሃረቶ ሃገሩ ዝኽሕዝ ዘሎ ፅቡቅ ብፃይ በረኸት ብርሃነ ብሌናይ ምስን ኩሎም ተኸታተልቲ ኤርትሪያን ሚድያ ኔትወርክ ኣዝና ነመስግን ፅኒሕላም ክንምለሰካ ኢና ተኸታተልትና ኣብዚ ብፃይ በረኸት ብርሃነ ልዕልዎ ፀንሐ ነጥብታት ኣብ 10 ሰዓት ናይቲ ትእምርቲ ቅያ ኤርትራዊ መንእሰይ ትማልን ሎምን ዝብል ዝሃበና መብሪ ኣብ ትሕቲ ዝኾነ ይኹን ኩነት ታሪክ ኤርትራ ታሪክ ኤርትራዊ መንእሰይ ምዃኑ ገሊፅልና ኤርትራ ድማ ውፅኢት ዓፅመ ደም ጥራሕ ዘይኮነት እንተላይ ድምፂ ናይ ህዝቢ ኤርትራ ምዃና እውን ጠቂስልና ናይ ነፍሲ ወከፍ ኤርትራዊ ወለዶ መወከሲታት ታሪኹ እውን ገሊፅልና እቲ ኣብ 60ታት 70ታት 80ታት ሰዓታት ታሪክ ዝሰርሐ ኤርትራዊ መንእሰይ መወከሲ ታሪኹ ናይቶም ኣብ 4ታት 50ታት ብፖለቲካዊ ምንቅስቃስ ታሪክ ዝሰርሑ ኣያታቱ ምዃኑ መወከሱ ታሪኹ ገሊፅልና ናይ ድሕሪ ናፅነት ወለዶ ድማ መወከሲ ታሪኹ ነቲ ኤርትራ ናፃ ልዕላዊትን ክትከውን ዝኽኣለ ቅያ ኤርትራዊ መንእሰይ ዝደገመ ምዃኑ ዝደግም ዘሎ ምዃኑ ገሊፅልና ሕጂ ናብ ብፃይ ኢንጂነር መሓሪ ገብረ ኢየሱስ የክመልሰኩም ብወገንካ ኢንጂነር ወይ መምህር መሓሪ ገብረ ኢየሱስ ኢንጂነር ነፍስ ከብል ከሎ ምናልባት ኣብኣ ከሎ ናቶ ቅፅል ኣብዚኣ ዝተቐስኩልካ ኩሉ ግዜ ፈተና ክመፅእ ከሎ ንመንእሰይ ንምስዳዕ ንምግጋይ ዝግበር መሰናኽል ክትፈጥር መንእሰይ ክጋገይ ዝግበር ተንኮል እንድዩ መንእሰይ ኤርትራ ምስ ካልእ ዓለም ኣወዳዲርካ ምስሊ መንእሰይ ኤርትራ ኣሎ ዶ ዓብይ ዕላማ ከለ እስትፍሃም ወይ ኩዌሽን ማርክ መቐመጥኩ ነይረ ኣነ ብየለን ጥራይ ዝምልስ ኣነ የለን መንእሰይ ናይ ካልእ እኮ ብጉንዖ ብማዕልያ ዘይብሉ ዶመዝ ተሰሊዕሉ ዝኸይድ ሚሊታር ኣብ ርእሲ ሚሊታር ዓይነት ብዓይነቱ እንዳቀያየረ ምእንቲ ውልቃዊ ረብሑ ዳ እምበር ሃገርን ህዝብን ኣይንታዩን ተሰሚዕዎ ዝኸይድ እዩ መንእሰይ ኤርትራ ንኣብነት ናይ ዝሓለፈ 30 ዓመት እንተሪእና ክደፈሞ ናይ ዶመዝ ገለመለ ዝበሃል ኣሽንኳይ ዶመዝ እንታይ ሽሙ ከማን ኣይፈልጦን እዩ እታ ርብዕ ሜትረ ትኸውን ቁምጣ ስረ እታ 2 ሜትረ ዘይትኸውን ዓለባ እንተ ሃልዩ ካብ ፀሓይን ቁርን ዝከላኸለላ እንተ ተሰዊኡ ከዓ መግነዚት ትኸውን እንኮን ሳሳው እንተ ተረኽበት ሳዕርን ሪጅላን ጀፊዑ እንዳበልዐ ናይ ትማሊ ታሪክ እዩ ስኑድ ዘይተረስዐ ዘይኮነስ ትማሊ ገና ኣብ ዘይተ ላሞቱ ዘይዘፈፈ ታሪክ እዩ ኤግዛክትሊ ምእንቲ ህዝቢ ሞባእ ክትከውን ኢኻ ተመሪፅኩም ኣለኹም ምስ ተባህለ ዕልልታ ዝድርጉሕ ንሞት ሞት እኮ ሓንቲ እኮ እያ የማን ፀጋም ዘይብላ ካልኣይ ሳልሳይ ዘይብላ ንሞት ዕልልታ ትድርጉሕ ኣብነት ናይ ዝኽነ ምፅእ ስጊ ቅያ 18 ደቃይቕ ናይ ኮማንደንት 84 ሲ ኣብ ማእከል ፀላኢ ኣቲኻ እተን ትሕምሽሸን ነፈርቲ ኣፍንጨን እንዳ ደረስካን እንዳ ተንከፍካን መሪፅካ ከተቃፅል 33 ነፈርቲ ኣብ ማእከል ፀላኢ ብኩሉ እንትንኡ ከተኸቢቡ ዘሎ ክቃፅሉ ክመፁ ከለዉ እኮ እከለን ሞባእ ኢኹም መስዋእቶ ክትከፍሉ ኢኹም በጃ ክትኮኑ ኢኹም ድሕሪ ደቃይቕ ኣይክትህልውን ኢኹም እንዳተባሃለስ ኣነ ኢልካ ብመን ሕራይ ትወዳደር ንሞት ኣበየናይ ዓለም ኣበየናይ ሰነት ክትረኽበለ ይትኽእል ከምዚ ዓይነት መንእሰይ ኤርትራ እኮ መዳርክቲ እኮ እዩ ዘይብሉ ክትገልፀ ይትኽእልኒ ኢኻ በዚ ናትና ስኢልካ ትርኪ ምርኪ ዝኾነ ተሓሳስባ ክግለፅ ኣይክእልን እዩ መደርቲ ተልዮም ቀሪቦም ክምድርሉ ጥራይ ዘለዎም ታሪክ ክስነት ኣብዚ ወለዶ ክሰግር ክኽእል ኣለዎ ኣብ ክዝንተ ይቐኒ ናይ ፈንቅል ግንባሮም ተተሃሪሞም ዝወጥቁ ማይ ጀጋኑ ንዓበል እከለን ተመሪፅካ ኣብዛ ሞተስካፍ ደይብ ተባሂሉ ንሓንቲ ንእሽተይ ጃልባ በዚ ሰንከልከል እንዳበርካ ብማይ ኣቲኻ ታሪክ ሰር ኣነስ ተኣምር ተመሪፀ እምበኣር ህዝበይ ክኽሕስ ሃገር ናፃ ክውፅእ ኢሉ ዕልልታ ደርጊሑ መሬት ጥራይ ይርገፅ እምበር ፀላእተይ ክርግፍ ኢሉ
بحاجوس تقبيل نموت زقوي أبينا سنة كركب خيل زكو نخال أنت زنتي خلكو حلمي زكيت حساوي قبلك هذا خيل مبر نموت أحمل كا عللتا من نموت أحمل كا بحاجوس تقوي نموت أحمل كا أنا تبل قبلك هاي زعمنا كايلا داس واي كازوم حسوتي سرقتي تاريخنا سسريقوم ممنت إلهم حبرو غيرهم صحفوا زلو زباق تاريخ أزيو أزنتخا زي تصقبل تاريخ زلم من سي تاريخ من سي إرترا بار نزي تاريخ زيوم كيچويون كقاسلون كناسون كقناصبون ريم زلان الف كدع زغرم دايز بال كتسي كند تحفرس كند تستر تقتر كتو هند ستر تقتر إذا كم زعم مسألة تاريخ ذو قناصب زلوا تاريخ جقنا يقناصب تاريخ سوء يقناصب كالي زخون رئيته الوكا خلي نعي السخاء من البات أبقل الرعاية كاباية تفلت خليها نعها ملكت تاريخ نحد جقنا خطق قناصب جنسي من فقادي بكا من يخاخ السخاء دحر مقارجات حبيكا تاريخ كحد كاكاي تاريخ حبيكا تمالي تشعن شعتمين سمانان حارن جبها تسراريقا توصخ الله طويلهم يدوم نسألها ذهبوا خي ترفوك يوم لهم تقامرتين دابلو شموم تقامتي إنا ديمقراطياني إنا قلن دابلكا قزكا حزب إرترا كيريكا تخويلكا بالحريت من إساي تقاقز لها معالت سواعات هدر سواعات ذكرى سماعتات دابله كابتر حنا خبطرنا هدر سواعات يزكى لسني هدر سواعات يزكى لسني وا أبينا كربا سميعي أنا حدر قبلني انتي لحدر خيلني مبار حدرنا سواعات ناي بحقتهم هزباو قنبار سوات اللي مزقبهم سوات ني سياس تامليهم تسويهم مين تي سياس تسوي طريق شرحنا يكير بجاهم أبزي أتزقرم كم زع عين التاريخ زلهم شم هزباو قنبار كالعلو شم تقادلاي كالعلو I don't know ولا نفسهم كم يقري قبر لهم من يوم كسهم تاريخ من سي إرترا بمنم تأمر كل عال زي بلو كل عال تخوينون كم بيلاطوس إتكات حسيبك أفكار قلت بيسكات راح تلعلا زلك تاريخ زباقهم بار بما نمترسب كل عال زي باللي أبزع عالم اللغو إلكا ختزنتو اللغو إلكا نخت نبر أما كل عالم سبز قبركا زباقهم بار تراي مرحنتن تقدلين زباقهم بار فتوت لا زباقهم بار تزينبر سب أي مخنان ولا حجون أي مخنان تانا تبخ نملا ساينا بصاي برخت برهان بليناي صنيله كملسكا تاريخنا تاريخ إرتراويان زي تمالا تاريخيو الكانا تحت زغون يكون دما تاريخ إرترا قلم زي أخلو تاريخ مخانون تخطاتلتنا قلت كالها ناباخا خملس إنجينير محاري جبري إسوس زعبانا حس كالها تمالن لومن كيا إرتراو من إسايز بليمو بوغا كخن تحت بلنا راي تنكيو غازيت إنيا يوناس أبرها قال أرفا كمون بتصاي برخت حق زربا دحروات أدواتي أيكوات انكوت أتبهال أبتم قدمي سرحة تقيا أبتم إقبر تقيا كل زفوتهم زقبارنا يتاتي هب قدمي انواتيه كم إلى خزارب حقمي زلنون أيكونن جن تتبعات اتحايلي اتقلو دبلون دزاربون تسوم زفوت أورلي حايلي تسوم زفوت أورلي تبعات سلزغوني قال انت بالكون بتصلا سلدي مثلني بناتي ريتها كزارب كفتني مجمريا يتحتونا حتى من اسي من تاي كنبن كلنا كفتفل عليها قرات في اللي زلوي بحفش ياغن كاب 15 عدمتات كسا 15 دولو تفل عليه كاب هاجرنا بهاجر فال عليه من إيرترا متينا ترينا ياغن بوحدو كسا ود 4 زلو من اسيلنا انصوي من اسي انتايو من اسي عند حقوق حنت هاجري من اسي انه كرنعي كل زيون والتاي منسي كل زيون كم تتفلتو هو منسي بعدمه راح يكون ابدا حجر زي منسي بتحساسباوني بك منسي او تحساسبا حساب زلو ولا تود 8 اون زي منسي بزي تحساسبا ابيتراس ادمو تسخ نيرو ويلي حسب معناتي مخنياتو اتي حيلي اتي كورنا اتي ما اجر نايت هاجر زخون زينات منسي ارتراو منسي أب كل وانات انت ترينايو أنا إنقع إرتراو كونكو زبلولو أفلب بين في حد الزارو بالمئو كاب قدم مجزأتات ونات حزنا ترينايو اتي من إسي أزي تبع بلح مستوى علي منبارو زريئكا أب كل بوتاتات زفت صموه زنوبارو كياتاتي دريئنا
بتدرت عقمهم بتوحد حيلهم بتناي متقبار عقمون زوحده انكلو أبتفلاليه أبصلاتهم زقبروا زنبارو أب حزبهم أب ورد قفعن كل دخون تكبار ما تكبار أب ورد الأوان أنصار صلاتي قتيمكا ولا بتدرت عقمي كتعوت أم مفتان زقبر زنبره نعي رؤي سبات كتأكس كوحدن يخيليو ناي نفس وكف برمبراس بعل دقيات ولد ميكائيل ولودو ولا رأس ولد ميكائيل ولودي ولا قالنا كلهم زنبره كيات التدار إنايو كي زرزرنا عب تاريخ عب جبار قيام خوان إدارينا التمنتاي كابيز بقولي كابز حزب زز بقولي إذا حزب زي كابع أنت ومالتيو أب إيرترا مصنعات أنت دارينا حزب إيرترا كابع أنت وال إيرترا تبسم كي حازم كله تورنف أبن حد حدو نايم بأس نايم جروفات نايم مفللاي بحري زي نبورو حزب مخانو أنا بمصنعاتون هذا وان أبناي نقفة قريبين يرئزي إذا نتصوري كابز حزب زز تولد أكل من سين ولا زلنا كاب قدوم تحيزو قوة صراحة مسرح الساتف زنبري بسلطان حجن دابا زناوابرن زكوابرن حزبي كاب قدم كابتن تخساب حجن مبارك بنصر برقص كله بجباب زخي زنبرك ساعة اليانس انتاي زبول انت نزم حزب زيم كتم حدرس ازيو كستاي مخانو مخنيات بعلو حزبي بعلو بجباب زم حدر مبارز قلت صلو تفلالي جزءاتات ونزقر جزءاتي زقرهم ولو زنبور تاريخي فأبيو أبزناي أربعتات متسينا انتر إناي أنا يبومولهم جبرت قياز نبور خر نخلينا بعل شيخ إبراهيم سلطان بعل ولد مريم بعل عبد القادر كبيرة بعل تفلالي زياتهم عبد القادر كبيرة أب النسي تايلي إدزارو مسلكا نحنا كون دل زلناسي كمتن كالوت كمتن زقبا ناس تاناتنا تاريمنا تانات سنتنا هبنا كو أين لكم نزخ جبر نحر زيك قالت خوينا نحنا هاجرنا بدمنا خنو حسينا يدب بدومو خيا وحيسوا قداماي بعلي تسوي إلا مالتي دحريخ حزب سعيبو مالك زمن السيزي مجمريا برتاو قال سخ جمرن كله اسكن رايو زم حج زلو ام حدرتي ناي شعو زنبورو مرحتي بمولهم اب اسراتات اب سلاساتات تبصيهم سلاساتات زنبورو سباتيهم زيم سبات زياتهم من اسي وديبكا اسميركا انقيخا ناب حد هاجر درجه زلو ناصنت كتغواناصت مفتان بتؤوانتو قليل زي منبارو نقول نسبري اتمنتاي نسب ناب حد قرع كتمصو حد الرأية حد التحساسبة حد أكايدا كم زهلوها كمقبار قليل زي مخانو كل سب يفلطوي أب أوان كينوم برتال إلوم أنصار سألاقي قطيموم نسألاقي أم مقتال ترايونا يكونوا صورحون يرم أب زو وانزن تدار إنايو مسائت إيرترا دحرنا سنتون انتاي كتكون كم زلوها زأمت زبومول أرشارتر صفيرو زلو كافتش أوان إيرترا انتاي كتمثل كم زلوها زرق إياتات دصورحو مأسياتنا نزارب زلنا موها نموت كا أنا بتصاي برخت قلت أنا بعلي له قدامي أنا إذا حلف نمنتاي سخات حلف كوم الزبل من إسي بوحدو كنت قلت صون دسك فكا الله دي ختبلون دس أجمكا بزعبازي أنا غير ما راسحه بتصاي جنرال سمحت إفرم صبوا غير قليش ونيرو زي وحدها زيجاتات رأيكم جبروا زخولوا بمبال أبحد أوان أبحد جات أميتات كتزور إيوه تخليهم نمن إسي إرتراح قلت صخلو زي وحد سب وحد هاجر ترايكو جبرة دخل وان النت هاجراو النت كسمعك كان مقبر قليل يكونن قدامي تختمت زنبراخه زي يعني سلازي اب حدا قرع ايتيوم اب حدا بوتا اسفيروم هاجري زبل عوت نحفاش زبل متكل فطرو مخال زمن اسيزي سيمبل ويكا نورمال من اسيزي منبار يدرينا ازيو رازنو بورو ازيو بليح تمكرو وسيدون كتبلو زي تخيل ناي قالس تمكرتاتون كاب قدمي ان يرمو زي تبلو بعلو زفطرو بعلو زهانصو بعلو اب جبري زوعلو جنكا كندي عمتات بزي يقدس مالتيو اب اوانو نزو كله زي صلاي كم تخبلو تصنح انت وي بصاي اب افريقيا ازي حيال كم تلسومول زنيوتلو ببزح سب بولو بعقم درجه بولو بناي صليم افريقيا تزحيل زنبر سراويت نعو ام مهنات وي با نعو ام مطفو سرحو قليل نجر زي مخانو غون غن ناي تكنولوجي ناي مهوزو ناي سنعه نزون كفلطو سلو زنبرم افت اوان زنبره حجي يدغم زطراطرني كل عينت فاسيليتي قرباتهم نفسهم كيلوم كم زخدو ابز غبرلو زنبرو اوانينا نزارب زلنا سلاز ازمن اسيزي نعي فولي من اسي قليل من اسي جنكا حقن مزراب نفسو اعبي زيري نحنا دا ندكم منبر نسخو منبر زبتبولصو اندابله زتبابع كساب حجون مورال كازهب جنكا نتنسو زغبرو كساب حجون تمليسكا
ክትግምግሞ እንድሕር ፈቲንካ ናይ ብሓቂ ክግበር ይከኣል ተገይሮም ድዮም ከብ ካልኦት ሃገራት ኣብ ካልኦት ቦታታት ኢልና እንተ ርኢናዮ ገበርቲ ቅያ ፈጸምቲ ጅግንነት ናይ ብሓቂ ካብኣቶም እንኳ ኣኮንና ኢሎም ዘኽርዑኻ ኣብነት ዝኾንኻ እዮም ነይሮም እዞም መንእሰይ እዚኣቶም ክሳብ ሕጂ ከዓ ይቃለሱ ኣለዉ ድሕሪ ናጽነት ምስ መፀ ድሕሪ ናጽነት ቀሊል ኣይኮነን ናጽነትን ብድሆታት ኣብ ቅድሚ ናጽነትን ድሕሪ ናጽነትን ሓደ ይኮነን ድሕሪ ናጽነት ኣብ ጥራያ ዘላ ዓዲ እዮም ኣትዮም ገንዘብ ዘይብላ መነባብሮ ዝኸፍኣሉ ንብዙሕ ህዝቢ ትጥምረሉ ትጠርኒፍካ ክትሕዞ ዘለካ እሞነን ንበይኑ ኣካይዳን ኣተሓሳስባን ዘለዎ ናብ ሓደ ጠሚርካ ክትከይድ እሞ ምስ ናይ ተፈላለዩ ካልኦት ስርዓታት ዝነበረ ናይ ተፈላለዩ ናይ ካልኦት ቦታታትን ገዛእትን ልምድታት ሒዙ ዝነበረ ህዝቢ ናብ ሓደ ቦታ ኣብ ሓደ ቁራዕ ክተስፍሮ ቀሊል መዕቀኒ ከም ዘይኮነ እንዳፈለጡ ከዓ ናብቲ ባዶ ቦታ ጀሚሮም ኣብዚ ብንጹር ንኩሉ ሰብ እውን ክርድኦ ዝግብኦ መጀመርያ ናይ ናጽነት ዝነበረ ቤት ትምህርቲ ሓደ ኣገዳሲ ንኣብነት ትምህርቲ ኢልና እንተደኣ ንሓስበሉ ኢና ተኮይልና ኣብ ድኾነ ቦታ ንሓደ ሰብ ንምንታይ እዮም መግዛእቲ ጥልያን ንኣብነት እንተርኢና ክሳዕ 4 ይገብሩ ነይሮም እንተኢልና ብትምህርቲ ዝዓበየ ሰብ ከድምዖ ክገብሮ ዝኽእል ክበፅሖ ዝኽእል ስለ ዝፈልጡ እዮም ስለዚ ኣብዚ ኤርትራውን ኣዝየን ውሕዳት ዝነበራ ክሳዕ 190 ዝኾና ቤት ትምህርትታት እየን ንኣብነት ነይረን ማዕስ እዚ ኣብ 1990 ክመጽእ እንከሎ ብፍላይ 91 ዝነበረሉ ክሳዕ 190 ዝኾና ቤት ትምህርትታት እየን ነይረን ዳርጋ ሕብረተሰብ ይመሃር ኣይነበረን ኢልካ ትሓስቡ ኣብ 91 ኣብ 92 ኣብ ውሽጢ ዓመት ደይኣክል ናብ 290 ይመጽእ ድሕሪኡ ዝነበረ እሞ ክሳዕ 2003 ተዳርኢና ኢኻ ናብ ልዕሊ 1000 ቤት ትምህርትታት ወጽዩ እዚ ቀሊል ክሳይ ኣይነበረን ብዓብይ ግን ብኩሉ ዳይሬክሽን ክንምዕብል ስለ ዝነበረና ብኢንፍራስትራክቸር ንበሎ ብቆጠባ ንበሎ ብሕርሻ ንበሎ ብተፈላለየ ክንዓቢ ስለ ዝነበረና ኣብ ኩሉ ጽላታት ከዓ ዓንዩ ፈሪሱ ዝነበረ ትካላት ኣብ ምጽጋን ዘረኣይዎ ተበጉሶን ዘረኣይዎ ስራሕን ውሑድ ኣይነበረን እዚ ቆጠባና ኣብቲ ሽዑ እዋን ማንም ሰብ ክዝክሮ ዝኽእል ካብ ዘይነበረ ናብ 700 ሓፍ ብምባል ኤርትራ መጻኢኣ ተርእየሉ ናይ ብሓቂ እቲ ዝበሃል ዝሕሰብ ዝነበረ እቲ መንእሰያታ ዝግለጽ ዝነበረ ሕጂ እውን ኣብ ከምቲ ኣብ ቃልሲ ዝገበሮ ተኣምር ድሕሪ ናጽነት እውን ተኣምር ክፈጥር ከም ምዃኑ ንብሙሉእ ዓለም መርኣያ ዝኾነሉ ደረጃ እዩ ነይሩ ኣብ ኩሉ ቦታ እውን መዛረቢ እዩ ነይሩ ድሕሪኡ ኣብዚ ስለምንታይ ደኣ ንድሕሪት ተመሊስና ተልካ ብጸላእቲ ከዓ መልሽካ ዝፈጠርዎ እቲ ህዝቢ እንደጋና ናብ ድሕሪት ክምለስ ተገይሩ ከም ብሓድሽ ከንህነፅ ተገይሩ ከም ብሓድሽ ኩናት ተፈጢሩ እዚ እውን ሓደ ዓቢ ቻለንጅ ዝገበሩ እዩ ኣብዚ ከዓ እቲ ራእይ ሒዝዎ ድመፀ ዝነበረ መንእሰይ ሃገር ድሕሪ ናጽነት እውን ገድሊ ስለ ዘድልያ ብምፍላጥ እቲ ናይ ሳዋን ኣብነት ተዳምፂናዮ ኣብ 94 ተጀሚሩ መንእሰይ ኩሉ ክጋደል ወይ መንእሰይ ኩሉ ኣብ ልምዓት ከም ዝወፍር ዝተገበረ መጻኢታት ኩነታት ናይ ከባቢኻ ስለ ተንብቢ እዚ እውን ሓደ ንፉዕ ፖለቲከኛ ወይ ንፉዕ መራሒ ንፉዕ ብዛዕባ ሃገርን መጻኢኣን ዝሓስብ ሰብ ብዛዕባ ከምኡ ዝርድኦ ህዝቢ ዝገብሮ እዩ እዚታት እውን ተገይሩ ቀሊል ደይኮነ ዕንወትን ፈጢሩ ቀሊል ደይኮነ ቃልሲ ተኻይዱ ኣብኡ ዝነበረ ሓዊ ዝጨኑ መንእሰይ ቀሊል መንእሰይ ዘይምዃኑ ይደርየና ናይ ብሓቂ ከዓ በቲ ዝግባእ መኪቱ ንሕና ኤርትራውያን ንሓደ ሰብ ብቐሊል ንሪኦ ኣይኮነን ኣነ ጅግንነት ክብል እንከለኹ ጅግንነት ንኹናት ስለ ዝተፈጠረ ወይ ጅግንነት ክንመውት ኣለና ንምባል ዘይምዃኑ ዝኾነ ሰብ ክርድኦ ይግብኦ ግን ሃገር ቀላል ነገር ዘይምዃና ኣብ ሃገር ኮይና ኢና ንዛረብ ዘለና ሃገር ክንፍንስረት ኢና ዝኹሉ ሰብ እውን መንእሰይ ወፊሩ ነይሩ ሃገር ኣብ ምዕቃብ ከዓ ክንድኡ ስለ ዝሓትት እዩ ክንድኡ ሰብ ተወፊሉ ምክንያቱ እንታይ ንኽብል ደልየ ሰብ እንታይ ክመስሎ ዝኽእል እዩ ወሞ ኩናት ተገይሩ ድዩ ዘሕጉስ ክብለካ ይኽእል እዩ ኩናት ፈቲኻ ይተምፅኦን ኢኻ ኩናት ደሊኻ ይተምፅኦን ኢኻ ሞት ናይ ማንም ሰብ ዝደልዮ የለን ኣነ ክመውት ኣይደሊ ካልእ ሰብ ክመውት ኣይደሊ ግን ከዓ ሃገር ክትህልወካ እንድሕር ኮይና ብዘይ ንሱ ክወሓዝ ስለ ደይክእል እቲ ህላዊ ሕቶ ስለ ዝኾነ ናይ ህላዊ ከም ዝብፃይ በረኻ ትገልፆ ፀንሐወን ብንጹር ናይ ህላዊ ሕቶ መኸተ ኣንጻር ናይ ህላዊ ሕቶ እዩ ኣብኣ ሕጂ እንታይ ድዩ ኢንጂነር ቅጥላይኻ ብሓሳብ ፅሙቕ ቢልካ ሒዝካ ስለ ዘለኻ ስለዚ ጥፎም እኮ ኣይኮነን ኮነ ኢልካ ሕልኽላኽ ፈጢርካ ሰብ መንእሰይ ከተጋጊ ዝበሃል ዕላማ እምበር ሃገር ደው እንተዘይኢላ ሃገር እንተዘይቀሲና ዝኾነ ይኹን ስጉምቲ ክትገብር ኣይትኽእልን ኢኻ እዚ ስኡ ኢልካ ሎሚ እውን ኩናት ትማል እውን ኩናት ክሳብ መኣሲ ናብ ኩናት እንተዳ ልኡላውነትካ ተደፊሩ ወላ ንውሉድ ወለዶ ክትዋጋእ ኢኻ ንውሉድ ወለዶ ክንምክት ኢና ታዳ ንመን ከረክባ ኢደይ ክህብ
እንታይ እቲ ዝድለ ዘለኮ ገሪም ንዘለስ እንታይ እዩ እዚ ተደፊኡ ዝተረፈ መንእሰይ እኮ ሳንቲም ዝሓተተ እኮ የብሉን ብጀካ ሃገርን ምእንቲ ህዝብን ሃገርን በጃ ምሕላፍ ዝሓተተ ዝኾነ ይኹን ፀጋ ኣይነበሮ ብጀካ እታ ከላሽኑን ጥውዮ ነፀሉን ቁምጡን ካልእ እንታይ ደ ነይርዎ እዩ እንታይ ዝውንና ነይርዎ ሰብ እዚ ክሓድር ድዩ ክውዕል ድዩ ዘይፈልጠሉ ንጥኢት ድልው ኮይኑ ዝኸይ ዝነበረስ ብዕቂሉ እዩ ተረትዑ እቲ ሰብቲ እዞም ክሳብ ሎሚ ዝብጀው ዘለዉ እዞም ክሳብ ሎሚ ንዓና ንምሕላው ኣብ ቁርን ኣስሓይታን ኣብ ፀልማትን ማይን ቆራዕ ዝብሉ ዘለዉ ሃገር ስለተዓቢ እኮ እዩ ኣብ ገነት ኮፍ ኢልካ ኣብ ስግረዶብ ኣብ ገለ ኣቕጣጫ ኮፍ ኢልካ ኣብ ዩቲባት ዓሪትካ ሎሚ ከዓ ኩናት በዚ ኢትዮጵያ ሰጊሮም ከምዚ ገይሮም ኩናት እንተመፅኡ ኣብ ዓዳይ ኣይኮንኩን ክገብሮ ኣብታ ዘበግሰላ ዘሎ ወራሪ ኣብ ዓዲ ክገብራታ ኩናት ታምሲለ ኩዕሶ ብዚ ዓደይ ዝፃወታ ሕጂ እውን መስዋዕትን ድዩ ክስዋኣላ እንተኮይና ኣነ ንውሉድ ወለዶ እንታይ ዝኾነ ነፍሲ ኣነ ድሕሪ ሃገር ይሰርዖ እንታይ ዝኾነ ነፍሲ እንታይ ክገብረለይ እንታይ ዝዓብስ ነፍሲ እዩ ድሕሪ ህዝበይ ክነብረሉ ድኸ ስለዚ ኩናት መጀመርያ ሽም ህዝባዊ ግንባር ብኮንቶ ኣይፀውዕ ሽም ህዝባዊ ግንባር ብኮንቶ ኣይፀውዕ ዝፅዋዕ ኣይኮነን ብእልፊ ከዳዕን ሕሱብ ብዓረብሃን ዝፅዋዕ ኣይኮነን ሽም ህዝባዊ ግንባር ሽም ህዝባዊ ግንባር እኮ ኣብ ሳሕል ጎቦታት ብመለኪኖ ቀዲዱ ንህላወ ህዝቢ ኤርትራ ድፍዓት ድልዱል ድፋዕ ሰሪሑ ፀላእቱ ሓንሳብ እናሓወሩን ግብኣተ መሬት ኣብ ሳሕል ዘስፈረ እኮ ህዝባዊ ግንባር ህዝባዊ ግንባር እኮ ናፅነት ካብ ዘየለ ካብ ዜሮ ተበጊሱ ንህዝቢ ብሙሉ ኣብ ሓደ ቁራዕ ኣብሲሉ መሪሑ ናፅነት ኣምፂኡ ክንህሉ ዝገበረልና ውድብ እኮ ህዝባዊ ግንባር ክሳብ ሎሚ ኣብ መርሕነት ዝመርሕ ዘሎ ህዝባዊ ግንባር ኣነ መንግስቲ ኤርትራ ካብ ዝብል ህዝባዊ ግንባር ክብል ይጥዕመኒ ምክንያቱ ህዝባዊ ግንባር የንብረናን ህዝባዊ ግንባር ኤርትራውያን ክንብል ዘብቃዓና ውድብ ስለ ዝኾነ ህዝባዊ ግንባር ይኽብል ሕጂ መሪሕ ውድብ ናይቲ ግንባር ናይቲ ሃገርን ስለ ዝኮነ ህዝባዊ ግንባር ፀልእ 100 ሜትሮ 100 ኪሎ ሜትር ትሕቲ መሬት ክሰፍር ጥራይ ዘለዎ ምክንያቱ ንውሉድ ወለደኻ ህዝባዊ ግንባር እዩ ሕጂ ኣቐዲመ ከምቲ ዝበልኩኻ ኣነ እንታይ ገይረ ክንዲ ትብል ንመንእሰይ እዚ መንእሰይ ሎሚ ሓደ ውሕዳት እዮም ቶም ከምኡ ዝብሉ ኢልካ እንዳ ሕልፍ እንዳበልካ እንታይ ይብል እንታይ ይዛረባ ኣለኹ ቃላትካ እኮ ክወፃ ከለዎ ክትምርምረን ኣለካ እኮ መንእሰይ ክጋጌ ኣብዚ ሰዓት እዚ ባህርያዊ እዩ ጌጋ እንተሎ እምበር ዝጋጋ መንእሰይ ይብልናን እንተተጋጊኡ ከዓ የምሕረሉ እዩ ብክንደይ ቴክኖሎጂካዊ ፈታኒ ህሞት እኮ እዩ ዝፍተን ዘሎ እንዳ ቀዲመ ዝበልኮ ሓደ ንእሽተይ ዲቫይስ ኣብ ጅባኻ ወቲፍካ ተኸዶ ሚልዮን ሓበሬታ ሒዙ ዝኸይድ ከጋጌካ ኣይክእልን ኣብቲ እዋንቲ እኮ ሓደ 50 ሰብ ንሓንቲ ሬድዮ ከቢቡ ዝሰምዓሉ ዘመን እዩ ነይሩ ቴሌቪዥን ዘይትሪእሉ ዘመን እዩ ነይሩ እንታይ ሪኢኻ ክትጋገስኻ ሰዓት ዘይነበረካ እዋን እኮ ኢኻ ነርካ እንታይ ሪኢኻ ክትጋገ መስኻ ሎሚ ቴክኖሎጂ ቃንጥሻ ኮይኑሉ ዘሎ እዋን ቃንጥሻ ኮይኑሉ ዘሎ እዋን ክትጋገ መንእሰይ ክጋገ ኣርሞ እስኻ ኣብ ክንዲ ነቲ ጌጋታት ኮማሲዕካ ንዕኡ ትወራዘየሉ ንዕኡ መሊስካ ካልእ መንዳዓት ካብ ትኾኖ መንእሰይ ሓግዞ ኣነ እንታይ ገይረ እንታይ ኣበርኪተ ታሪክ ኣውሪሰየ ድየ ታሪክ ኣስኒቐየ ድየ ኢልካ ትፈልጥ ኣዝዩ ፍሉይ ገላልፃ እዩ ብፃይ በረኸት ብርሃን ብሌናይ ደጊምና ብሱም ተኸታተልትና ነመስግን ክንምለሰካ ኢና ሓደ ነጥቢ ዘምፃኻዮ ግን ኣብ ትሕቲ ዝኾነ ይኹን እዋን መርገፂ ናይ ኤርትራዊ መንእሰይ ቅድም ቀዳድም ሃገር ትቀድም ዝብል ሰረተ እምነት ዝኽተል ዘሎን ዝነበረን ኢልካና ናብ ብፃይ መሓሪ ናብ ኢንጂነር መሓሪ ገብረ የሱስ ተመሊሰካ ኣለኹ ኣቐዲምካ ዘምፃኻያ ነጥቢ እንታይ ነይሩ ኣብ 91 ተኸታተልትና ብፍሉይ እንታይ ጥቀስ ህዝባዊ ግንባራት ናይ መወዳእታ እዋናት ክሳብ ን120,000 ምኩሕ ሰራዊት ደርጊ ድሂኹ ናፅነት ኣረጋጊፁ ይበሃል ነይሩ ክሳብ ቀረባ ግዜ ዝተገብረ መፅናዕቲ ግን ኣብቲ ናይ መወዳእታ እዋናት ምዕናው ናይ ስርዓት ደርጊ ዝነበረ ሰራዊት ደርግ 150,000 ዝግመት እዩ ነይሩ ነዚ ልዕሊ 150,000 ዝግመት ሰራዊት ኣብ ቀርኒ ኣፍሪቃ ብፀሊም ሰራዊት ዝፍለጥ ድሂኹ ናፅነት ኣረጋጊፁ ዝበሎ መሓሪ ብጣዕሚ ሓደ ፍሉይ ነገር እዩ ምስኡ ጠቐስካዮ እንታይ ነይሩ ኤርትራ ውሽጢ ውሕዳት ዓመታት እያ 7 ድጅት ስዕቤታ መዝጊባ ድሕሪኡ ድማ ዘንቀደ ወራር ተበጊሱ ነቲ ምዕባለና ኤርትራ ዘይተዋሓጠሎም ብመንገዲ ሰበብ ጎረባብቲ ሃገራት ጌርካ ዝተጠጀአ ጥጅእ ናይ ኩናት ንኤርትራ ንድሕሪት ናይ ምምላሳ ኮነት ነይሩ ግን ህዝቢ ኤርትራ ከምዘይተመልሰ ኣብ ትምህርቱ ይኹን ኣብ ካልእ ፅላታቱ ኮፍ ኢሉ ተዓዛቢ ከይኮነ ምዕባለ ከም ዘመዝገበ ኢኻ
أبناء تمرت مسألة زمتقاهم كولوجات ما كلاي درجة ما بعتها كابز نبرون أبي بتسحون تقيس كلا إسكام سوتا أساس كلا تاريخ تاي تقصلنا بتناي محاضرة تمرتين السخاون أكلنا سوز نبركة بس قزبلة تاي تقصلنا إنجنير محاري صبو ولا تناي تمرتي ود أخوان برا أبنت كسع كل تشحن نابز عجنا كل تشحن سران سلستم بستجبر مصنعات مالتيو لو ما بيت تمرتاس ناب العلي كل تشحن سلستم إيتن العلين ديبن الله كابتن أفتيس عن حدا كم زنيرن زبالكان هو أبلع على سكيل بتحله which means دارجة أم نفسه وقف بيت بوتاسي بيت مرتلو إن أنا مزلنا هاج موالد أنا قدم أي نبرن جي أم نفسه وقف عد موالد أنا هتركب سلزي إذا أب روحه بوتاتات أكبابيتات نبرسب نايت مرت عد الرقيبي إذا هجي نمنت أيو تتمرت عريلنا نمسألينا تقولنا منكرنا عن حانت هاجر وين حدا من سي أفت هاجرون جب أبركته كلون در أخوينه تمرت كله الله بعبيو إذا نايت مرتي وسعيتات من البعض كل سب نزي كحب أدولين تزي كوين كل سب درودي زخانة سب أب إرترا كمهار عدل دركب إتي منجست زجبرو سبسيدايزي أب كل بوتاتات ولا ود دخايخون بقليلو تمرتك مهار خيل مخنياتو تا فريلانج تبعال تا زبلت قداميتي هي بنود سب تا تمرتي مسناقحي كله بعلو خجبر خيلي توايلو أبيوتو أنت حركيدنا لو من هاي تمرتي نخزان الله بعلو كجود فونتو زي كوينو وي بعلو قارص أنت زي كوينو هاي تمرت عدل أنت فطيرو لي تركه كله منجستوا حلفاتاتي الله نحنا كسب بهير درجة أنت أمت إنار إنايو ناي تمرت عدل ناي دقة أنا نعملت حدا كافتم عدلين خوينه كاف حدا ناي جتر هاجرسب مسئة بتتمرت تمهيرة عب درجة حدا مسئة كسب ناي ماسترز تمرتين عب أوروبا أو ناي تمرت خيلة تمرتين جيرة متأخليو كالتون كم زخماء عدلات رخيبهم بوحدو اتناي وساعتين جات الزنبرة بيت تمرتي عب كوليجات عب مقدال عب سرح له سترايقنا يكونن زناقح من إسي عم مفتار يخير له إرتراوي سلزي انت اينا بس احنا زلنا إذا كل من إسي دحرنا تسنت بيت منجست استقبرلو ات من إسي زنبرة تمالي لومين من إسياتو انتاي يدليوم انتاي كون اللوم بمحساب زقبرو زنبرة أبركوت اينا نزارب زلنا سلزي أبز حج اوان إذا كل من إسي انتاي يو انتاي بدهوتات يخد اللو كم تأم قدمنا تسنى الزنبرة زمن إسيزي دحرنا تسنى الدولوغن حدا عينت بدهوغن كم زي يبلغ نفلت قبعنا بغنياتو أمناي كوينات اوان زنبرة هاجر ايتو حسن هاجر نخوحس حنت علامة تردئو بقليلون كترد قالو تخل زنبرة دحرنا تسنى زخونا من إسياتنا استقالعي ناب كله استقالعي ناب ناي تكنولوجي خمسة تقصد صنحي عنتوي ناب تكنولوجي بوحدو تقالعي له دوانا نجارات بنجد يوم خاب كهجر وسائل بزحنا عها دوانا خلوا ناي قطبة وعبية كتري يقولوا تدلي لو تكتري يقولوا تدلي زين كلهم زياتهم كأب هاجر أو أبركتو خداهم دخلوا نتبتاتهم أنتر كل مسناخلات الناس جري نزم كلهم زيهم الناس جري زحج زلوا من إسي نعي كم أنت تبلن لكن نعي فليد بلايخا مخنياتو يبلعلو أتمنى إسيتو انتاي يلون يرو كورني لترال كورنيال ساميل منكست أبز مارتوف دو زمن إسيزي وغاريا تولد أمبسا ولد يلونيرو زمن إسيزي أتوم كابتن جيغان نستولد يوم وانتاي كونو إلي أدحسب أني نبي حكي جن حد أوان قرب يسكفني ولا بزم تجادل تكونوا ولا كارو تعبي تكونوا زرب على خمسين زمن إسيك زهرب نكلها قرب تبلو لا لما إسي قلنا دابل كقرب الناس نايم بالبهر دلله خوينا سمعني قلنا نبي حكي أنا عاي بتكنولوجيون زعت قيلي داونا أبي بوت ولا يخيد ولا أب تمرتي ولا أب قلعوتي نحنا نامنا بوتا تمرت خنكيدن كلنا عند فرهان أين خيدنا غنياتن تاينا تبهالنا أكيدو زب كولج زخيد زلة تمرت أي بقول عنيو أو خيد كا كلها فيل تكون تودق إد مسلكا جن أزينا توادا درتي ولا العلسبن أين أنت زي بلنا كم سبنا مخانس كزي من الجهارة خيد تكون مالتي كسبت محاضرة تمرتي مسكتكمون تمرت سوزهم تكون لو الله ده حنسو كم نايم بال بهار ناس اللي زي كونن دي أنا أستركم لولو زدل مخنياتو نحنا نفعاتنا فلياتنا خبل أيدلل جن بستي نيجاتيف ترى نيتهاجر الزارون كمسونا لو تزبهلا مش بال يدل أنت أخوين بوتانا مول بز كولج دولو ممهران أنا نميل كي يكون كنزو لك أزل أكك بوت أذن بارون تحتيت كاجن كل أوتستاندين كوينو دودي
تمحدر تمرت بدقة زهده أنا فتناتي أوستاندينج نيري كالوت كموليوم حجين محارت رايكون كن زارب زلوا زاسوا إذا سكفن أبي هاجر نيري خيال كان أبي هنجار نيري هو أفتاز نبور كلها بيت مرتقب زلا عليه تشلمي حجي نخوم وخبلوا له أنت إذا سكفني نفسها معباي كوين سلت سمعنا مخنيات أنا ترايكون كل سب أكك بيت مرتزلوا نزع عين الدرجة حيزي موتي لازم حارب بوليس ودر أي اللي مخنيات يلن كم أخبلوا له أيد لني إيرتراوجن عندنا بخا إنجنير محار جبر يسوس قال أكلات نتي كوننتنا تقرك قبل إن وعلى نحنا سلمتينا نتبلط كوننتنا نحفرنا نزاربلو نعمل سقا صبون هذا لها كم بحري زخون كايو ونتزل كايو منقار زل ويحماقي لا يزاربني حدا وانجن نفسها أعبيها كان مسلمها زي أنا كنت أقسم زي اللي أبي بوت ومبالدي اللي نسبات كزلفو دي اللي جند عزب الله كسب أملاخ أبانا يتفوت يرو زبهالو له درجة كوينا نسمع دلنا ومسوت أساسر جن عنو بزحلف وأنا بزمة دبزي عمتني أمز نبرنا بزنا إيمين تاي لنا حدا بروسيا زمهر نبرة سالسي عمت مهارة إنها لوس ببلوس إنه ترايو ناي كله مالتي سو خم عم نسل دمتنا نتوم تحتي زلوا خلي عمت نخمهرسي أنا تمرتيت رايح جبر دحان كي تحاز مسولم نانو تدلينا خنا جدا تقصير خسر حالنا زبهالو بس حتى مهارو خمس نبرو تعيش لنا مو سخون بتنات كجز أبهانجارن يرتب لنا الله سكي أو نعتقد لنا بنت أوركينا خزارة بكا ولا أفت بيت تمرت مالتي بزي مجنان يقول روميو نمجمري أينهان حنان أبنتنا بهانجار كيدنا 4 سبات كلتن بي اتش دي كلتن ماستر سينا كيدنا وكم عينت يوم زبلخا نسخاكو على نت تجوبرو برزنتيشن صدقهم يدمسلكا نساتهم كدنو خا خطرين كلها ግን زغرم ابز خونه ቦታ خا سبورت ግበሩልና ብልኻ خا ነቶም ደቂ ክላስካ ይኹን ዋላ ነቶም ትሕቲኻ ዘለውን ትሕግዝ ኢኻ እዚ ልሙድ ነገሪ ኣነ ግን እንታይ እየ ዝሓስቦ ንዓይ ዝውሕድ ይድ ብሎ ምኽንያቱ ንሞት ከማን ደይፈርሕ ኤርትራዊ ብዛዕባ እዚ ከማን ዘይተዘረበሉስ ኣነ ብዛዕባ ትምህርቲ بنص أخيده منجستين أخير كاتم هارن عز جبر دبلن دكيس كابلا عن عدكيس كأصنع زبلني نزخ قلت يسكفني نعي نموت كو اعتقاد عادي من الله أو مبر حسب أنا هو تخنبر كو يزدل زخون سف نزام موت زي أخمان تترفني محاري مبرا زبالة زيجا بزعو مبر كزرب جبوا إلي حسب أنا واي ديبوك أمه لتمرتي كم زي كبلولو نعي حفرني يسكفني مخنياتو أكلمة خال إزجبر زيجا يعني كأو يتفتيري كابز زيجا استفوت أركون عايز يسكفني مخنياتو بلك الله كموت سجم زي كونو أنا نهاجر كفتر زبالة نايب حكة تعتنا زمهارنا زيجا سلزمت أنا يسكفنا يعني أنا هو يسكفنا من البعض كأوش يوم زخور سكيل مصر أنا أين نعون خن ملس كنزارب نقدر دمبر دخون إيرتراو بزحنا يمزراب كم بهارون أي تفوت أرون نايب حكة جن الله اتبقعت الله يلن زبل إمنات جن يبلين أنا أبزخون أبو تأتي كجبر كم زخلن لعليز جوبرو خمسلو زم تمهارو زي أمتفلتم زم أنا زمهرم تمهارو كبايكم دولتو أنا 100% يزفلت بتكنولوجي زم عبولو كتوري يوم كتجبرو عند حركي إلك أزيم زروف عقارة نحنا من ميزان ترى يقولي لنا خيكون حد وان كنا نقصهم نخلينا قد من ميزان زقودي لنا زمن السيناتنا جن قليل دي مخانو أزي بلع مخانو جبر والكاية ترى يكونس لعلت تحطو زجبر مخانو جن زي أخن فلت أي دبا زي أفلبي نفيحة نزار بالله بزعبة إرتراوي كبقى للصخة إنجنير محاري جبر يسوس مسرتاوي إمنتين بوليسين نايت منجستي بتمرتين راح يكون أنت الله بتاريخ تمرتين استهانت ولده كلها خمسة زه هاجر السرح خمسة خا قلت كلنا جون تقص كان تيالو تي أبدجست ترى بلوتنتنا إرتراو من سيا محضرة تمرتي أبتا هاجر زلوا ورصوصن بلوتن مسرتو سرعة تمرتي خمسة زرقاقص مخاني هاجرت كلنا كمل سكة نابس أي برخة برهان تمليسه بتاعي برخة برهان تايت بلنا بزي صوت أساس التاريخ إنجنير محارة تقصص عن حندي سرت أمنت زباغم باركاب مفارق وي مودة سبعة جميلو كنت تمرتي نزل سلز أمانة كويو أب أزيو إرترا بحوت بهرة لزنبرات ساتو مرات غيرات لزنبرات وانو كوي بيت مرسورة مسريتو كو نزل نزل سلز فلتا كويو كاب شعو جميري كو ساري حلو بقبو شرحوا النيرو زي تمهري يمهر استمهري يمهر يمهر حجي انتايو لومي مزز ولا قلق له لومي بلق له زمص ما حجي حسب له منغست قال يمسلكم كم يكون كاب ثوره يحسب له حزبهم بارز بالفطرت مجمر انا حنتي كغلص ادلي منالبات عالم زي بس حتى حساب زحسب مرحنات يزبهم بار كما يلي يحسب توانتسي
مريت نداغو هارس كميل كا تمرت تحسب شعو حسيب زمصو يزي حجي قديم بمدرخ دحر ناصنت كا حمخشت خوينو صنح ابيات تمرت كويو ناصنت مسمصكو منغس ኤርትራ እንታ ግዜያው መንግስት ኤርትራ እንታይ ዲገሩ ሓደ ክላስ ክልተ ክላስ ድሕሪት እንዳመለሰ ኮይም አጀሚሮ ነቶም ዝነበሩ 11 ነይሩ ተኮይና 10 ይመሊሱ ትምርቲ ከም ጅምር ገይርዎ ተርዲካኒ ስለዚ ከምዚ ባይታ ከም ዘይነበረ ትምርቲ ህዝቢ ኤርትራ ይማር ከም ዘይነበረ ተማራይ እቱ ኢሉ ጥራዙ ኣብቲ ክላስ ድርቢ አቢሉ መስኮት ዘሊሉ ዝወፀሉ እዋን እኮ ነይሩ እዋን ደርግ እኮ እንታይ ነይሩ ትምርቲ ነይሩ ስለዚ ነዚ እኮ ድጎማ ገይሩ ብግቡ ሳንቲም ከይከፈልካ ሰ 4 5 ሸጎላ 10 ተቆሉ ይሃልውኻ ብናፃ ኦፖርቹኒቲ ወይ ድማ ባይታ ናይ ትምርቲ ፈጢሉ ሎሚ ወሸለ ተማሂሩ ዝብል ዘሎ ለሚን እኮ ይዘምረካ ዘሎ ንዓ ተማሃር ኤሌመንታርሞ ግዴታ ምክንያቱ ጽባሕን እኮ ሰብ ክትከውን ተኾንካ ንዓኻ ንርእስኻ ንስድራኻ እሱ ስለ ዝኾነ ፍርያት ናቱ ህጂ ኢንጂነር ብዝለዓለ ደረጃ ማስተርስ እሞ ኣብ ደገ ምሂርካ ብባጀት ብዶላር ምናልባት ንሱ ይጠቕሶ ኸውን ስደት እቲ ዝመረረ እዩ ሓደ ብስውርን ረቂቕን ሲስተም ዝመሓደር ሓቲትካ ሕቶኻ ዘይምለሰሉ እዩ ስደት ብጉልባብ ዲሞክራሲ ኣብ ጸልማት ናብራት ትነብረሉ እዩ ስደት ኣብዚ እዋን እዚ ኸ እሞ ዝኸፈ እንዲመፂ ዘሎ ብጉልባብ ናይ አብርሃም አኮርድ ዝበሃል ሓንቲ ሃገር በዓል ቅልጽም መጽሞ ኣነ እዚኣሲ ተድልየኒላ ኤርትራ ትበሃል ሃገር ኢልካ ጎቢእካ ትወረሉ ዘመን ኢና በፂሕና ዘለና እኮ ዘይናትካስ ከም ናትካ ኮይኑ ሕጋዊ ዝኾነሉ ሕጊ ኣልቦነት ዝሰዓረረሉ ዘመን ኢና በፂሕና ዘለና ስለዚ ስደት ዝበሃል ቋንቋ በዚ መልክዕ ክወስዶ መንእሰይና ሞ ከነቕሓሉ ኣፀቢቑ ክርድኦ ክእል ኣለዎ እቲ ዝኸደ ምስ ከደ እዩ ዝርድኦ ዘሎ ምስ ከደ ኣነ ዳ ከምዚ እኮ ዘይመሰለኒ ኣብኡ ተኣሊኾም መምለሲ እግሪ ሰኣኑ እኮ ኣለዉ እኮ እዚ ርኡይ እኮ እዩ ንምንታይ ቃል ዓለም ንገብረሉ ርኡይ እዩ ኣነ ብዛ ዓደይ እዚኣ መን ይሓተኒ 4 ቆልዑ ሙሽ ኣለውኒ ኢለካ ኣለኹ ኣነ ኣኼባ ሰንበት ገይረ ዝቁጥተሊኒ ነምበር 1 ዓድኻ ምዃና ባንዴራኻ ምዃና ፍለጥ ጸሎትካ ሰዕ እዚኣ እንተ ረጊፅካ ኸይድካ ግን ሰብ ከም ዘይትኾን ፍለጥ እዚኣ ነምበር 1 ናተይ ጎስጓስ ነመስግን ኣነ ዘመስግኖ እንተሊኒ ግን ንዓይ ዝመስሉ ቆልዑ ወሊድ ኣለኹ ጽባሕ ንኮኻ ሚእንቲ ሃገሮም በጃ ዝሓልፉ ዝስውኡ ቆልዑ ክወልድ ኣብ ገዛይ ክጉስጉስ ክኽእል ኣለኒ ድሕሪኡ ንኻልእ ክጉስጉስ ኣነ ስለዚ ኣነ ነዚ ሃገር እዚኣ ዘይከውን ነዚ ህዝቢ ዘይከውን ነዚ ህዝብን ሃገርን ዘይስዋእ ውላድ ተኾይኑ ኣይሃበኒ ምክንያቱ ኣዝዩ ፍሉይ ነገር እዩ ብኤርትራ ተሰውስ ተኸታተልትና ብፃይ በረኸት ብርሃነ ብሌናይ ቁርብ ኣብ ስታይ ኣሎ ስግሪ ክንብሎ ኢና ናብ ኢንጂነር መሓሪ ገብረ ኢየሱስ ታሪክ ኤርትራ ብትሕቲ ዝኾነ ይኹን ኩነት ብዕምቆት እናኸስተንትኖ ውሽጢ ዝውሽጥ ሓያል ፍጻሜ ታሪክን ዝኽርን ዝገድፍ እዩ ካብኡ ዝብገስ ይመስል ድማ ብፃይ በረኸት ብርሃነ ኣብ መንጎ መግለፂኡ ስታይ ኮይኑ ዘሎ ብዝኾነ ፅኒሕ ኢልና ክንብሎ ሰይና ብፃይ በረኸት ብርሃነ ኣብኡ ግን ሓንቲ ካብ ዝጠቐሳ ዘዘከረን ብፃይ በረኸት እንታይ ነይራ ናይ ዝኾነ ይኹን ናይ ትምህርቲ ሕንፃፃትን ፕሮግራማትን ናይ ድሕሪ ናፅነት ሕንፃፃትን ፕሮግራማትን ዘይኮነ ካብ ቀደም ህዝባዊ ግንባር ዝሓንፅፆና ሓንፅፆ ዝመፀን ብድሕሪ ናፅነት ድማ ዝተግበሮ እናተገበሮ ዝኸይድ ዘሎን ምዃኑ ገሊፅልና ምስኡ ተኣሳሰር እውን ኣብ ጉዳይ ረፈረንደም ሓንቲ ጠቂስዋ ነይሩ ብፃይ በረኸት ኣብኡ ዘዘከረኒ ኣብ ድሕሪ ናፅነት ተሓንፂፁ ዝተተገበረ ዘይኮነ ናይ ረፈረንደም ጉዳይ እውን ኣብ 80ታት ልክዕ ንምዃን ኣብ 80 ዓመተ ምህረት እማመ ረፈረንደም ዘቕረበ ይውድብ ህዝባዊ ግንባር ኣብ 10 ሰዓት ናይቲ ዝተቐሶ ዝያዳ ክነፅሮ ስለ ደልዮ ኸ ዘምፅአን ዘለኹ እዚ ለ ናብ ኢንጂነር መሓሪ ክሰግር ተኸታተልና ኢንጂነር መሓሪ ተመሊሰካ ንስኻ ካብቶም ብድሕሪ ናፅነት እናተማሃሩ መፂኻ ክሳብ ናይ ማሕደረ ትምህርቲ ናብ ሃንጋሪ ረኺብካ ተማሂርካ ድማ ናብ ሃገርካ ተመሊስካ ብመምህርናን እንተላይ ብደረጃ ሓላፍነት ሓላፊ ክፍሊ ሕርሻዊ ምህንድስና ኮይንካ ትምህርን ንመንእሰያት ተኣልን ብደረጃ ሓላፍነት እውን ትኸይድ ዘለኻ ኒኻ እሞ ኣብ ትምህርትን ታሪክ ነዚ ብትሕቲኻ ዘሎ ኤርትራዊ መንእሰይ ከመይ ትግምግሙ ከመይ ትሪኦ ኣለኻ ናብ መልስኻ ኢንጂነር መሓሪ የቐኒ የለይ እወ እንታይ እዩ ናይ ብሓቂ ኣብ ኤርትራ ዘሎ መንእሰይ ኩሉ ግዜ ከምቲ ዝጠቕሶ ኣነ ኣብ ደገ ይኹን ኣብ ኤርትራ ይኹን ኤርትራዊ መንእሰይ ከዓ ጅግናን ገባሪ ቅያኒ እዩ ዝብል
فلايت بتحتي خازن له حجب كولج استخاون حكم حلافي وين كخم ممهور وين كزقص دلو بنسي إيرترا بنقحة تمرتن تاريخنسي كمي تعزوب الله عن موبايل درجت أنا أنتايو بحفشة قبرص اللي زدلو زلو خي أمبر مجمع زمن إسهي أمسانا زلو تمحرين أبنت متينا ترينا يو بتفطروا بلي بتعمي أبتمرت دلوا من أبنت أب العليا أم لنجارات قلتيفهم زرد وانز فلت وانز بلاكا ولا تي كاب جزية زلو بخالد أقدم كون بتكنولوجيا بقلن تفلت نجار أم هزار قبر واديو أفتناي تمرت تواس أو أزين عيدس دبلنز مست أني دول أبوليتيكاون من البعض قرب واحد بلني كم زي مالت واحد يبلن المبالك بس حلي سلسلة دلنبر عزيز قود لي كونن جن قرب كاب ولادي كاب تكالات قصقصتي أفتناي تاريخاوي أفلت أو قرب كعب زلو خوي نسمع عنيو مخنياتو ووحدات بزعبهم زي ردهم الله وتمينس أبناي كال تراي قطبا وعبيت تراي كمتس خمزلو نايدقم ونوانات وين كمتس خمس الدرعيكا سلازة آليات راي زود اليوم جنك أبول ساعات من سياتي لي لحد ولقب بقطر وحدات هون هو زي منفعات كا ناي بوليتيكا وبسلوتهم كي ترفه نابكادر كود خلوسي نعي قال الله دا أبنت أناسي تمهاريت ناتئة نناقفاس أنا ناي كادر يقولوا له تمرتمو أنا كخيد الاسمات أساق إلي أدلاين دحر كوينو كمهار دلي نعيك سدن ندخل ديلاتني بعلاس مسيا مزقبني لاتني appreciate يرك حجة حمشة عمت لأبنت مهارة لا كادر مالتي يجريو جينا ولا أي بوصلون بوليتيكا وتمرت خيط بلون ببوليتيكا وكندي بوصلات بزعبها هاجر درود أمون الله سلزي كله زعزي كله خنوبلون قروب قصقاس موسخ أبرؤسيو توسخ مهابجن دودليو اللي زعمنه نايم ترى الكتاب من قصقاس زي إذا ترى نايم مهاران ونأجداس مخاني زعم جن كل ممهر بخمس دبسة لديو وي بخمس درود أدي وي أب كلاس كوين كاخو مزرعة وندسك فسبانه نبعلو خبص يلودي نبعلو خرديتو خم ودي كل عائلة ممهر كون رديت على لويلة ما تبلين عين أنا بكلاسي كوين أنا حموش ولا ترفن تليا بزعبا زخية ذلو كابي جمران أمنت سمعكم ماذا بزعبا وحشكم هورم كل قصي سمعكم ماذا زعلق زنبرة لما زد حلف السلايدينج نبرة أمن دقات أمسي تري وودو قال لهم كله قليم زينا ونسمع مدي فلتو سبعتي خاطري حجي ترى قنتايو ترى زي ما مهران ترى ونكون زي كخل كوين سمعنا ترى هو حجي كونت تجمر يدلو مجمر أنا غرد أكاد ما حبر له جنبار له بعد سكون كمان مهران كوين سمعنا نعي أنا حجي أنا نعي كم كادر كم ممهر يزرد أدلله أنا خبله زلني يزرد أدلله أنا ناتي قدلت مخانون يزعمن أنا يبلو مالله كبلهم كأيد اللي كل سبب كنزي يبلو ده ولا بزعبا بوليتيكا مزراب دسو كفوسب كم زولو خنفل دينا بزعبا خو متبل انت قال لي غاتخونكا وين تاي تدولي وي كال دهون علي وخوين وي العل خال مخسب زلكا زموسله سبون الله حجي نحنا انا حنت قربتاي تسكفني اينا خنبل صني حنا عندنا حد اوان كن اوشتي بس داي بسال انت قال لي اب كند خنا بسل نصعر ولات كلكم زخونا يغيركا محلاف تسكفن نعي نحادة خطرهم زجبأك يترفل كايلي دامن كم مبال قرب كساي لسكفن مالته ده سواء إخاء تقدر دي خمسين دينا ديب الإيرتراوي اللي الحسب نحنا ولا من يصور أوانون كابوسل ترانيري ولا نتجادلن كلون هجراو سمعتن هجراو رديتن زينو ورونيري سازي ولا كم ميتاوي توحدهن هو وحد ذا سواء كويت زعبي ميتاوي سلزلو يكو نتعوتون أمتيو دول خاي إعلاماون كوي هرمك كله كابسل ترجنالو كابسل ترى تخوينو كون أمنت ولا نسخ معدا كان نسخ مخركات جبو ولا تجارة لا يكوينو كو كلاز هاجر زخاء كود بلا كله كلاز كايدا زخاء كود بلا كله حجي أنا نزيهم وحدات بمخانهم جنك وحدات اللي كحلف زي بلو كلها كتوفروا له زلك كأيو كتجمع جم زلك كأيلة زأمونو ينعي مخنياتو نعايز أجدد سن بلوس مفتاري سل إذا تو مهارزي أتم جن إحنا حنت جم الله تجم دغمات جر كامراي ترجم ده يقولهم من سيات جر كامراي كردو ده يقولوا بقى كل منفصل من هيدا جت راي جر كامراي نحنا خي ترانا تتعودنا على زبلجن حتى نام نفس الملزم كلها هم دي تمنى سي بهون جر كابليم كتجبروا خلها
ኣይኮነን ዳስ ዋይ ኮይ ብለካ ደሎ እቲ ውሑድ ዋላ ኣብ ቀረባ ደሎሲ እቲ ውሑድ ኣብ ቀረባ ዘሎ እንታይ ኣብ ጎዲላቱ ክንፈልጥ ኣለና እስ ዘሎ ሙሉእ ኮነልካ 80 ሚእታዊት ይደሎ ዝበለፀ ተዳኢልካ ትዕስራ ሚእታዊት ከንተ ኮይኑ ንዕስራ ሚእታዊት ክድጋደሎ ይግብአና ወደ ኣይግብአና መንከይ ሓላፍነት ድወስዶና ኩልና ነፍስ ወከፍ ዜጋ ሓላፍነት ክንወስድ ኣለና ኣነ ከይተሰከፍኩ ክብል ኣለኒ ካልእ ከይተሰከፈ ክብል ኣለዎ ኣብዚ ብስለት ኣብ ኩሉ ኢና ክንፈጥር ዘለና ኣብ ንኣሽቱ ጥራይ ኣይንበል ነቲ ዝጉስጉስ ዘለኸ ንፈጥረሉ ዲና ብልሒ ብልሑ ወይ ከዓ ናይ ብሓቂ ፖለቲካዊ ርድኢት ኣለዎ ዲ ሃገራዊ ስምዒት ኣለዎ ዲ ሃገራዊ ስምዒት ድኾነ ዜጋ ካሃንፆ ዘለዎ እዩ ብቐሊሉ ዝህነፅካ ኣይኮነን ሃገራዊ ስምዒት እንተሃኒፅካ ግን ኣብ ዝኮነ ቦታ ዋላ ይኺድ ኣካል ናይቲ ሃገር ኣነ ኣብ ደገ እንድሕር ከይደ ንዓይ ዝረኣየኒ ዝፀበቐ ነገር ተርእዮ ወዚስ ኣብ ኤርትራ እንተዝኸውን እየ ዝብል ኣነ እንተዝኸውን ኣይኮንኩን ዝብል ዘሎ ንባዕለይ ኣብ ኣንተ ዝነብር ነይረ ንባዕለይ እናተጠቀምኩ እንደ ዝነብር ዘለኹ ይኮንኩን ዝብል እዚ ፅርግያ እዚ እዚ ህንፃ እዚ እዚ ቴክኖሎጂ እዚ እዚ ኩሉ ኣገባባሲ ኣብ ኤርትራ እንተዝኸውን እየ ዝብል እስቲ ዘምንታይ ኣብ ኤርትራ ዘሎ ማሕበር ፈጢረ ስለ ዝኾንኩ ናተይ ዋንነተይ ዝብሎ ባህለይ ኣካይዳይ ኣመሓዳድራይ ብሓደ ዝኸደሉ ሃገር ስለ ዝፈጠርኩ ኣብ ደገ ከይድካ ሃገርካ እኳ ቀዳማይ ትሕተት ታውን ካደ ኤርትራ ኢልካ ተመዝግብ እንድሕር ናይ ኤርትራ ክትምዕብል ዘይትደልያ ትኾንካ መን ኢኸ ተሓታቲ ናይቲ ሃገር ኣብዚ እኳ ንዓይ ፀገም ዝፈጥረለይ ንሃገር ሲ ኣብ ኮንካሲ ኩልኩም ንደገ ምፁ ኢልካ ትጉስጉስ እንድሕር ኣሊኻ ኣነ እንታይ እየ ዝብል ዘሎ ኦኬ ደገ እንዲኻ ከይድካ ዘለኻ ንደገ ዘለኹ ይኮንኩም ብልዮም ክገብር ዝደሊ ኦኬ ከይድካ ኣለኻ ኣብኡ ዘሎ ቴክኖሎጂ ኣብኡ ዘሎ ብቕዓት ኣብኡ ዘሎ ዝኸሰብካዮ መኽሰብ ናብ ሕዋትካ ሕልፎ ንሕዋትካ ምሃሮም ነቲ ብዚ ዘሎ ነዚ ኩሉ ጎዲፉ ኣብ ከይበልዐ ከይሰተ እንዳረሃፀ ሃገር ክትከውን ኣለዋ ብምባል ዝሰርሕ ደሎ ሰብካ ኣመስግኖ ምክንያቱ ንሱ ኩሉ ከይረኸበ ንዓኻ ሃገር ኢልካ ነታ ናተይ ዓደይ ትብላ ዓዲ ክገብረልካ ይድፅዕር ደሎ ዓዲ ደይብልካ እንድሕር ኮይኑ ንምንታይ ኤርትራ ኢልካ ትዛረብ እንድሕር ዓዲ ከም ሃገር ደይተኣምን እንድሕር ኮንካ ንምንታይ ከብዛዕባ ኤርትራ ትዛረብ ብዛዕባ እቲ ሃገር ትዛረብ እዚ ኣብ ዝኾነ ቦታ ዝኾነ መንእሰይ ክገብሮ ዘለዎ ሃገራዊ ስምዒት ኣብ ሓደ ከምፃእካ ኣለዎ እዚ ፍሉይ ነገር ብጣዕሚ ንዓይ ደምፂ ኣለይ ቢንያም ይብል ኣለኹ ቢንያም ወዲ ሓወቦይ ወዲ ገለ ስለ ድኾነ ይኮነን ቢንያም ክዕወት እንከሎ ንዓይ ካብ ኣእሙረይ ድወፅእ ካብ ሓንጎለይ ድወፅእ ወይ ከዓ ዳተይ ኢንዛይምስ ክነዝዑ ከለዉ ንዓይ ዝረኣየኒ እዚ እንታይ ሃገራዊ ስምዒት እዩ ኣይፈልጠንን እኮ ንዓይ እኮ ይረኣየኒ ምናልባት ሕጂ ርእ ንኸውን ነበይ ይዛርበካ ዘለኹ ግን እቲ ሃገራዊ ስምዒት እዚ እዩ እኮ ነዚ ኢና ክንኩስኩስ ክንሃንፅ ዘለና ኣብ ደገ ብምኻዶም እኮ ይኮንና ንሕና ንዛረብ ዘለና ኣብ ደገ ኮይኑ እኮ ብዛዕባ ፅባቐ ናይ ኤርትራ ብዛዕባ ብልፅግና ናይ ኤርትራ ብዛዕባ ለውጥ ኣብ ኤርትራ ዝሓስብ መንእሰይ ኣይ ኣፕሪሺየት እዩ ኣብዚ ደሎ መንእሰይ ከዓ ብዝያዳ ይድነቕ ምክንያቱ ንኩሉ እቲ ፅቡቕ ኢልካ ዝሕሰብ እቲ ኩሉ ረሃዋ ኢልካ ዝሕሰብ እቲ ኩሉ ዕጋበት ናይ ቆጠባ ኢልካ እንተን ኣርኺቦም እንተኮይኖም ኣነ ይመስለንን እንተ ደኣ ኮይኖም እውን ነዚ ኩሉ ዝገዲፉ ኣብዚ ግን ብንእሽተይ ቅጫ ብንእሽተይ ደላ ኩላ ነገር ማለት ከይረኸበ ደሙ እንዳረሃፀ ደሙ ክስታይ እንዳገበረ ዝሓልፍ መንእሰይ ክነድንቆ ደግባአና ሓደ መንእሰይ ስንታይ ኢልኒ ንዓይ ትፈልጥ ኣብዚ ኩናት ወራራት እንዳተኻየደ ከሎስ ኣንታ እሞ እዞም ህዝብሲ ኣዝዮም ናብዚ ገፆም ድሕር መፅዮም ኣንፃርና ንድሕር ተዋጊኦም ኩልና ንኣብነት ተሰሊፍና ዋልናስ ክንሕምቆም ዶ ንኽእል ከመይ ክንገብር ንኽእል ኢለ ኣብ ዝሓተት ኩሉስ ካባይ ዝንእስ ወዲ 26-25 ዓመት ይብለካ ደሎ ቲቸር መምህር ሲልኩም ጥራይ ዝኹም ስራሕኹም ግበሩ ዝናባና ጉደፍዎ እዚ ዝብል መንእሰይ እኳ ናይቲ ማል መንእሰይ ዘለዋ ዝሃገር ዝሕጂ ናይ ለንቀነ ነበረ ናብ ዝቕርብዋ እንዳሓሊፈ ናይ 2-3 ዓመታት እሱ ናባና ጉደፍዎ ጥራይ ባዕልና ደየለናኩም ንስኹም ስርሑም ጥራይ ስራሕኹም ዝብል መንእሰይ እኳ ክንምለሰካ ኢና ኢንጂነር መሓሪ ገብረ የሱስ ናብ ብፃይ በረኸት ብርሃን ክምለስ እየ ኣብኣ ግን ሓንቲ ዝዓጀበትኒ ነጥቡ እንታይ ልዒልካ ፀኒሕካ ብዛ ናይ ሕጂ እቲ ዘይተገብረ ኣብ ኤርትራ ከም ዘይተገብረ ዝብል ኣብ ደገ ኮይኑ ብዛዕባ ኤርትራ ጥራይ ሕማቕ ነገራት ክልፍልፍ ዝውዕልሲ ንሱ ከንታይ ገይርላ እዩ ንኤርትራ ዘይገብር ግዳ ቅድም ከምኡ ክብል ተኮይኑ ዝበልካ ነጥቢ ፅብቕቲ ናብ ብፃይ በረኸት ብርሃን ክምለስ ቅያ ኤርትራዊ መንእሰይ ኣብ ትሕቲ ዝኾነ ይኹን ኩነት ኢና ንብል ዘለና ኣብኡ እንታይ ትምልእ ብፃይ በረኸት ምስ ግዜና ታሕቶኻ እንታይ እዩ እዚ ጎስጓስ እዚስ መን ይዋንኡ እታ ስድራ ይዋና ካብ ስድራ ክጅመር ዘሎ ዝኾነ ነገር በይዝ ናይ ዝኾነ ናይ ሃገር ካብ ስድራ ይጅመር ኣብ ምህናፅ ብሉፅ ኤርትራዊ መንእሰይ ማለትካ እዩ ደቅኻ ንስኻ እንታይ ትኹስኩሶም ለይትን ቀትርን ጓሲ ክትክእል ኣለካ ክትዕዘብ ውላድካ እንታይ ይመስል ምስ መን ይኸይድ እንታይ ይዛረብ እንታይ ይሓስብ ደድሕሪኡ ክትከይድ ከተፅንዖ ክትክእል ኣለካ
ውላደይ ክጠፍእ እንተ ኢሉ ኣብዚ ሰዓት እዚ ሲ ዩጋንዳ ኣትዩ ደቡብ ሱዳን ኣትዩ ኢትዮጵያ ኣትዩ ኣብ ደልሃመት ኣትዩ ብናተይ ኣተሓሳስባ ኣብ ገሃነብ ኣትዩ ውላድካ ማለት እዩ ምክንያቱ ሓደ ኣብ ዘይፈልጦ ዓዲ ኣብ ዘይፈልጦ ባህሊ ኣብ ዘይፈልጦ መናብሮ ኣትዩ ዘሎ ካልኣይ ነገር ካልኣይ ዜጋ ጥራይ ዘይኮንካስ ኣብዛ ሰዓት እዚኣ ህላዌኻ ኣብ ኩዌሽን ማርክ ዝኣተወሉ ዓድታት እየን በዓል ኢትዮጵያ ኣብዛ ሰዓት እዚኣ ዘለዎስ ብኩሉ መጋርያ ተወሊዑ ብኩሉ ኩርናዓት ኢትዮጵያ ኣብ ጓህሪ ተቐይሩ ኢትዮጵያን ማእስያ ክትፀድፍ ህዝቢ ኢትዮጵያ እዝግዮ ዝብለሉ ሰዓት ኢትዮጵያ ኣትዩ ክትብል ከለኻ ውላድካስ ትሕጎስ ዩጋንዳ እኮ ሓደ ወደብ ዘይብሉ ስራሕ ወላ እቲ ስራሕ ዝበሃል ንባዕሉ ባህሊ ናይ ስራሕ ካብ ኤርትራውያን ሕጂ ይላመድዎ ኣለዉ ድቂ ሰርፊዶም ሰዓት 10 ዝወፍር ህዝቢ ክሓምዮም ኢለ ኣይኮንኩን ዳስ ዳር ካልቸር ውላድካ ከነዳ ኣቲ ተባሂሉ ኣደ እንድሕር ዕልልታት ድርጉሕ ኮይና ውላድ እንታይ የንብብ ኣብዚ ኣነ ኣብኡ ምእታው ሓዘን ምተሰማዓኒ ሓጎስ ኣይኮንኩን ስማዓኒ ትመናብሮ ፖዚቲቭ ነገር የብሉ ማለት ኣይኮነን እቲ ጥቕሚ ከምዚ ኢንጂነር መሓር ዝበሎ ኣድቫንቴጅ እንተለዎ ነቲ ኣድቫንቴጅ ተጠቐመሉ ክቡር ፕረዚደንት ቀፃሊ ዝብሎ ወላ መገሽኡ ድዩ ክረኽቦም ከለን ዲያስፖራ ዘለዉ ተማሃሩ ፅባሕ ንኮነ ሃገርኩም ክትኮኑ ኢኹም ኣብ ሜዳ ዝበላው ንሳያ ሎሚ እዚ ንዋጋኣሉ ዘለና ብረት ፅባሕ ንኮ ኣብ ቅርሲ ከኣቲ ትምህርቲ ኣታተርፍ ዝብላ ዝነበረ ሕጂ እውን ይደግማ ኣላ ኣብ ነዚ ወለዶ እዚ ቀፃሊ ኣብ ዝረኽበሉ እዋን ንሳ እያ ትደግም ዘሎ እስኻ እውን ኣብ ደገ ከይድካ ጥቕሚ ትጥቀመሉ እንተልይካ ትምህርቲ ተኮይኑ ተማሃር ሞ ንሃገርካ ኣበርክተሉ ብማዕደ ኮይንካ እዚ ሃገር እዚ ፅርግያ ዘይብሉ ልቺ መን ክገብረልካ ትደሊ ዘለኻ እስኻ ኣበርክቶኻ እንታይ እዩ ዜጋ ዘይኮንካ መን ክገብረልካ እዚ ብዘለ ተቋሲሉ ሰንኪሉ ኣእጋሩ ተቆሪፁ ዓይኑ ዓዊሩ ሃገር ኣምፂልካ ኣሎ እስኻ ከንታይ ግዴኻ መን ክኩዕተልካ ደልዮም እዚ መንእሰይ እዚ ወለዶ ዝሓለፈ ኣቐዲመ ኢለ መለኪኖ ጎቦታት ቀዲዱ ሳሕል ዓይን ዓራት ገይሩ ሃገር ኣባይ ኣብ ከብዳ ግብኣተ መሬት እትዩ ቀቢሩ ሃገር ኣምፂልካ ተሸቲሙ ግዴኻ እንታይ እዩ ነዚ ሃገር እዚኣ ክትሃንፅ ነዚ ሃገር እዚኣ ገዲፈ ካድም ትብል ተኾንካ የለኻ ማለት እዩ ዜጋ ኣይኮንካን ከምዛ ቀዲሙ ዝበሎ ምስከትካ መጀመርያ ትምዝገባ መን ይሽምካ ምስ ተባሃለ ካበየናይ ሃገር ክትበሃል ኢኻ ኤርትራዊ ክትብል ዲኻ ሽዑ ገዲፍካያ ኬትካስ ኤርትራዊ ክትብል ሓንቲ ግና ነዘኹርዓኒ ብመንእሰይ እዚ ኣብ ዝኸደ ኸይዱ ተጣዒሱ ኣነ ሕጂ እውን ኤርትራዊ እየ ዝብል መንእሰይ ኣዝዩ ክምሕለሉ ዘለኒ መንእሰይ ዘለና መንእሰይ ኣብ ዘለዎ ይሃሉ ኣንጻር ሃገርካ ተሰለፍ ተባሂሉ እምቢ ዝብል ጥራይ ዘይኮነስ ኣምባሳደራ ኮይኑ ባንዴራ ኣልዒሉ ለይትን ቀትርን መዓፁ ናይቶም ተፃባእቲ ዝኩሕኩሕ ኣሜሪካ በሎ ኤውሮጳ በሎ ከም ኤርትራዊ መንእሰይ እንድዒ ንመንእሰይ ኤርትራ ዝሓሚ ንመንእሰይ ኤርትራ ዝኾነ ይኹን ቅንጣብ ኔጋቲቭ ዝዛረብ እንተልዩ ትጋገል ኣለኻ ጥራይ ክብሎ ዝኽእል ትማሊ ዘድሓነካ ነዚ ሃገር እዚኣ ኣለኹ ዝበለ ውልዶ እሞ ከዓ እዚኦም ድዮም ፀላእትና ነይሮም ኢሎም ዘባጩ ኣዝዮም ብዓይኒ እንታይ እሞ ክብለካ ፀላእኻ ይትንዕቆን ኢኻ ኣዕቢኻ ክትሪኦም ኢንቲ ክትገጥሞ እዚ መንእሰይ እዚ ግን ፀላይ ገይሩ ዘይርኢ መንእሰይ ዘለና እዚ ሃገር እዚኣ ሰብ ኣለዋ ሕጂ እውን ሕጂ እንታይ ክብል ደልየ ስራሕ ኣላ መንግስቲ ኩሉ ዝግበር ይገብር ኣሎ ዓቕሙ ዘፍቀዶ ልቓሕ ኣለዎ ድዩ መንግስቲ እዚ ሳንቲም ብልቓሕ ኮይም ዞም ማርሻ ቤዲታት ዝሰርሑ ዘለዉ ብልቓሕ ኮይም ንህዝቦም ዘደናግሩ ዘለዉ ብልቓሕ እዚ ቤትሮታት በለጭለጭ ኣቢልካ ሆቴላት እልፊ ቱሪስትስ ካብ ደገ ምስ ኣዋልድ ክዕውሉ ንዝመፁ ስለ ዘአንገድካ እሞ ናይ ልቓሕ ተመለስ ምለስ ልቓሕካ ምስ ተባሃለ ግን ኣብ ሕፍረት ተኣቱ ዝተወሰና ከተማታት ትብለጭልጭ 10% 11% ዕቤት ኣርኤ ኢልካ ዓድኻ ኣብ ገሃነብ ተቐይሩ ከሎ ከመይ ኢልካ ተዓቢ ህዝብኻ ክእዘፍ ከሎ ብኩናት ዕቤት ተርኢ ኣለኻ ብቁጠባ በየናይ መለክዒ እንታይ እቲ ስታንዳርድ እንታይ እቲ ኢኮኖሚካል ሜጀርመንት ሕጂ ሓደ ሓንጎልካ መጀመርያ ኣስፋሕ እዮ ኣነ ስኢልካኒ መብለጭለጪ ኣነ ከምዚ ኣነ ናይ ከምዚ ዓይነት ክኢላ ወይ ፊልድ ከምዚ ተመሪቐ ዘይኮነስ እንታይ ኣፕላይ ጌርካ ትምህርትኻ ትሰርሓሉ ኣለኻ ዲኻ ትመራመረሉ ኣለኻ ዲኻ እዛ ሃገር እዚኣ ሳንቲም ትእወት ዘይብሉ ብክልተ እግሪ ደው ኢላ ህዝባ ብቁኑዕ መገዲ መሪሓ ኣብ ዝብፃሕ እሞ ከዓ እዚ ክንብል ከለና
ኳሕ ትብል ጥይት ዘይስማዓላ ሃገር ክንስ ተደጋጋሚ እየ ዝብላ እዛ ዘረባ እዚኣ ሰላም ዘይብሉ ሃገር ማዕቢለ ክብል ብምንም ተኣምር ብዝኾነ ይኹን መዕቀኒ ኣይክእልን ሕጂ ባሕሪ ዶ ከምዚ ዶ ዝበሃል ንኣብነት እየ ዝብለካ ዘለኹ ኩናት ክሳብ መዓስ ዝብሉ ኣለዉ ኢልና ፀኒሕና እዞም ክቱ ክንዲ ትስተር ትግተር እዞም ዝግተሩ ናይ ጀፋኔርና ተቆመርቲና ከምዚና ገለ ዝብሉ እሞ ብድሕሪ መጋረጃ ኮይኑ ህዝቢ ከምዘይፈልጥ ህዝቢ ኤርትራ ኩሉ እዩ ዝፈልጥ ሽዑ ነቲ ቢዝነስ ኣብ ረብሓኻ ቀይርካ መንእሰይ ኣጋጊኻ ብኡ ቢዝነስ ትነግድ እዚኦም ዝገብርዎ ኣካይዳ መንእሰይ ክጋገ የብሉን ዘበለኒ እዚኣ እያ እዛ ኩናት ኣይውዳእን ድዩ ዝበልኩኻ ንኣብነት ሕጂ ንሕና ኣይከድናየን ኩናት መፂና እምበር ክብል ፀኒሐ እዛ ሰዓት እዚኣ ሕጂ ባሕሪ ይበሃል ኣሎ ሰብ ሽዋ እቲ ባህጎምን ጥምሖምን መዋእሎም ዘይበሊ መሳፍንቲ ካብ ሃፀይ ቴድሮስ ጀሚርካ ዮሃንስ ሃፀይ ሚኒሊክ ዕድሚኦም ሙሉእ ነንሕዶም እንዳተናቆቱ መስፍናዊ ተሓሳስቦኦም ከዓ ንውራ እንዳመፁ ንሰሜን እንዳጠመቱ እዮም መፅኦም ሽዋውያን ከንባሕር በይፈልጥዎ ብጀካ ብግበታ ሓንሳብ 82 ብኤርትራ ኣብ ትሕቲ ጎበጣ ናቶም ኣብ ግዜ 52 እንግሊዝ ኣብ ትሕቲኦም ክቁርና ከሎ ብፌደሬሽን እዚኣ ጥራያ ኢትዮጵያ ን10 ዓመት ንኤርትራ ጎቢጣታ ሳውን ብሰላም ኣይነበረታ እንተዘይኮይኑ ባሕራ ኤርትራ እንትርፎቲ መግዛእታዊ ሓይሊ ብጎበጣ ንኤርትራ ይፈልጥዋን እዮም እዚ ናህና ነይሩ ባሕሪ ከምዚ እንዳበልካ ዝግበር ዘሎ ሕጂ እሞ ከዓ ፅልኢ ከተሳውር ወራር ክትጉስጉስ ዝግበር ዘሎ ማእልያ ዘይብሉ ንግዝኣ ሽዋ ከተስፍሕ ኢልካ ዝግበር ዘሎ ምናልባት ኣብዛ ሰዓት እዚኣ ኢትዮጵያ ጓህሪ ተቐይራ ከላ ንኤርትራ ንምውራር ማለት ነፍሰ ቅትለት ክኸውን ይኽእል እዩ ነፍሰ ቅትለትን ፈረቓን ከዓ እዩ ኣብዛ ሰዓት እዚኣ ምናልባት ኢትዮጵያ ድፍእ ምባሉን ኣየድልያን እዩ ተደፊኣ ዘላ እያ ዘሎ ይመስሎም ይኸውን የጋጊዮም እዩ ዘሎ ንሱ ንክነብር ህዝቢ ኣጋጊኻ ኣብቲ ባይቶ ከዓ ገለ ትሬኒንግ ናይ ወርሒ ዝወሰዱ በዝን ባህላዊ ክዳን ዝገበሩ ካብ ገጠራት ዝተኣከቡ መጣቃዕቲ ኣለዉ እዚ ኩናት ኣይንታዮምን እየ መን እዩ ዝጥበስ እቲ ሳሕል ተጠብሰ ሕጂ እውን ክጥበስ እዩ ግዝኣት ሽዋ ክትስፍሕ ኢልካ ዝግበር ዘሎ ምህንጣይ ሕጂ ዓለም ብዓለሙ ዝርኦ ዘሎ ክወርር እየ ወደባትኩም ከስእነኩም እየ ይበሃል ኣሎ ሕጂ ኸ ኩናት ንሕና ዲና ንመፀ ዘለና ማለት እዩ ስለዚ ኤርትራ ወይ መንግስቲ ኤርትራ ሓንቲ ደቂቕ እንትኹን ኩናት ተመኒና ኣይንፈልጥን ብሂግና እውን ኣይንፈልጥን መስዋእቲ ከንቱ ከነጥፍእ ኢልና መንእሰያትናን ሕሩያት ዜጋታትና ዝሓሰብናሉን ዝሓለምናሉን ሰዓት እውን የለን ዕድመ ሙሉእ ብወረርቲ ተዓደምናዮ ኩናት ኢና ንኣቱ ዘለና ናይ እንዳመን መሬት ከ ናይ እንዳመን ባሕር ትወርዳ ኤርትራ ሃገር እያ ነይታ ሃገር ኢኻ ትወርድ ዘለኻ ሃገርነታ ዘረጋገፀት ማእልያ ዘይብሉ እዚ ሕጂ ስኻ ባፅዕ ከድካ ትሕንብሰሉ ዘለኻ ማይ ኣይኮነን ደም ጀጋኑ ዝሰተየ እዩ ኣነ ቀይሕ ደም እዩ ዝረኣየኒ እምበር ማይ ይረኣየኒ ንክሕንብሳኡ ጉርጉስም ከይደ ትረዲእካኒ ነዚ ዝወሓጠት ናፅነት እያ እዛ ናፅነት እዚኣ ነዚ ምስ መፀ እውን ህዝባዊ ግንባር ልቦንኡ ኣርሒቕካ ናይ ምሕሳብ ተሓሳስቡ ሓይለ እምነቱ ኣዝዩ ዓሚቕ ስለ ዝኾነ ሽዑ ከሰብ ይገርመ ነይሩ እኮ እንታይ ማለት እዩ ሪፈረንደም ናፅነት ዳ ኣምፂናያ እንዲና ብስረና ነዚሕ ከም ዝመፅእ ፈሊጡ ኣቐዲሙ ሪፈረንደም እኮ ኣብ 80ታት እኮ ይሓሲብዎ ኣሚምዎ ንዓ ግን ብግብሪ ከዓ ኣብዚ 93 ተርጉምዋ ስለዚ ኣተሓሳስባ ህዝባዊ ግንባር ንዝርድኦ ምናልባት እንታይ ኢኻ ትብል ትኽእል መምህር እዩ ብሓፂሩ ህዝባዊ ግንባርሲ ካብ ህዝባዊ ግንባር ትመሃር ካብ ህዝባዊ ግንባር ሰብ ኮይንካ በሲልካ ትወፅእ ፒርየድ ሕጂ እዚ ዝመፀና ዘሎ ጋኒን ኣተሓሳስባ ናይ ሽዋ ናይ ኦሮሙማ ኣተሓሳስባ ንበሎ ክግላህ ተኮይኑ ሓደ መርገፂ ኮይንና ልክዕ እዩ ንዖም መፅደፊኦም ሓንሳብን ሓዋሩ መፅደፊኦም ምኾኑ ጥርጥር የብሉን ኣብዛ እዋን መድረክ ትጠልበና ግን ኣተሓሳስባና ብምቕናይ ፎካስና ቃኒና ኣንፈትና ምዕዛብ ከድልየና እዩ መድረክ ዝጠልቦ ግቡእ ካ እዩ እዚ ልመና ይኮነ ግቡእ እያ ንክስዋእ ድልው ክኾን ክኽእል ኣለኒ ክሳብ መዓስ ክሳብ መግዛእታዊ ሓይሊ ንወራር ኣብቅዒኡ ምትኽታኹን ክሳብ ዘየቋረፀ
ኤርትራ እንድሕር ንውግእ ተደልያ ክዳሎ ጥራይ ዘለና ክስዋእ ጥራይ ዘለና ፒሪየድ ካብኡ ሓሊፉ መን ክስዋእልካ ደኣ ትማሊ ተሰውኡ እኮ ረብሓት ተደልዩ ነይሮም እኮ 100 ዕድል ነይርዎም እኮ 100 ካብ ሓንጎልካ ሰፊሕ ሓንጎል ነይርዎም እኮ ስለዚ ሓንጎልካ ክትጥቀመሉ ተኾንካ ኣፕላይ ገይረ ክትብል ተኾንካ ተማሂረ ክትብል ተኾንካ ኣብ ዕርዲ ናይ ሚድያ ኮፍ ኢልካ ፀርፍን ዘለፋን ሕሜታን ዘይኮነስ ተግብረሉ ነዛ ሃገር ሃገረይ ትብላ ተኾንካ ስርሓላ ብጻይ በረኸት ብርሃነ ብለናይ ብስም ኩሎም ተኸታተልትና ኣዝና ኢና ነመስግነካ እንትበና ዘለኻ መምርሂ ኣብ ትሕቲ ዝኾነ ይኹን ኩነት ሎሚ እውን ከም ትማሊ ሰረተ ንቕሓትን ሰረተ እምነትን ኤርትራዊ መንእሰይ ሕጂ እውን ክዓቢ ይግባእ ኢኻ ኢልካና እውን ብተዘዋዋሪ ገላልፅኻ ናባኻ ተመሊሰ ኢንጂነር መሓሪ ገብረ የሱስ ተኸታተልትና ከምዚ ንገልጾ ዘለና ዋና ዛዕባና ትእምርቲ ቅያ ኤርትራዊ መንእሰይ ትማልን ሎምን ዝብል እዩ ኣብኡ እንዳኣተና ምስኡ ዝተኣሳሰር ታሪኻት ድማ እናተናኸፍና ኢና ንኸይድ ዘለና ምስ ግዜና እውን ሕጂና ምጥቕላል ገፅና ኢና ምስ ክልቲኦም ኣጋይሽና ከምቲ ኩልኩም ትፈልጥዎ ተኸታተልትና ኤርትራዊ ብዝሃለኽ ሃሊኻ እዛ ነብረላ ዘለና እዛ ንሕበነላ ዘለና ኤርትራ ንምምፃእ ዝተሓልፈ ሓጎስ ጎፅን መስዋእትን ስንክልናን ንክትገልፆ እውን ዘስደምም እዩ ንምዕቀባ ድማ ብኡ መንፅር እናተሓበና እነብረላ ዘለና ሃገርና ኤርትራ ሕጂ እውን ቀፃልነታ ክወሓስ ተራ ኤርትራዊ መንእሰይ ኣብ ኩሉ ክሕይል ከም ዘለዎ እዩ ዘሎ እቲ ዋና ዛዕባና ናይዚ ኩሉ ቀፃልነት ኤርትራ ዋና ሰለስተ ረቋሒታት ድማ ሓደ ሓያል ኤርትራዊ መንእሰይ ስለ ዘለዋ እዛ ሃገር እዚኣ ካልእ ሓያል ህዝቢ እቲ ሳልሳይ ረቋሒ ድማ መሰረት ናይ ቀፃልነት ኤርትራ ብሉፅ መሪሕነት ስለ ዘለዋ ኩሉ ግዜ ዘይኒ ደጋግማ ወይ ዘይኒ ጠቕሳ ነጥቢ ኣብኣ ኣትየ ሕጂ ነጋሸይ ካሓቶም ብረኸት ዋላ ኢንጂነር መሓሪ እውን እዚ ሃገር እዚ ካብ ፅባሕ ናፅነት ብፍላይ ክንሪኦ ዘንቀደ ዝተደጋገመ ንኤርትራ ንምርኽማሻ ዝተኻየደ ወራራትን ተፃቦታትን ሓደ ብሉፅ መሪሕነት እንተዘይህልዎ እዚ ሃገር እዚ ማእዝን ቀፃልነቱ ወይ ናይ ሕጂ ህላው እዩ ብኸመይ ምኾነ ትብል ሓደ ብሉፅ መሪሕነት ተዘይህልዎ እዚ ሃገር እዚ ምስቲ ኩሉ ዘጋጠሞ ተፃቦታትን ዘይቋርፅ ሕንከራታትን ዋላ ብኢንጂነር መሓሪ ብኣኻ ክጅምር እዎ እንታይ እዩ እቲ ሓፈሻው ኣብ ኤርትራ ከም ሰብ ነብሰ ምዕባይ ደይኮነ እዚ ኩሉ ኣቐዲምና ክንጠቕሶ ዝፀንሓና ምዕባለ ብልፅግና ኤርትራ ድሕሪ ናፅነት ምምፃእ ደይኮነ ሓርነት ኣብ ምስራፅ እያ ትሰርሕ ነይራ ሓርነት ብቐሊሉ ድረጋገፅ ኣይኮነን ንሓርነት ክትተውሕስ ብዙሕ ክራይተሪያ እዩ ዘሎ ኣብ ቁጠባ ንበሎ ኣብ ትምህርቲ በሎ ኣብ ገለ በሎ ሰፊሕ ነገር እዩ ዘድልየካ ከምዚ ዝተባሃለ እውን ናፅነት ካብ ምርካቡ ንምዕቃቡ ይብርትዕ ንምክብኻቡ ዝተባሃለ ሕጂ እንታይ የምፅዮ ኣብ ከምዝታት ንክትበፅሕ ሓደ ንቕ ዘይብል መሪሕነት ኣዝዩ ኣገዳሲ መሪሕነትና ኮ ናትና ብምሉኦም ሓለፍትና ኮ ንነፍሶም ድኸሰቡ ሰባት ኣይኮኑ እዚኣ ካልኣይ ግዜ ይደግማሉ ንነፍሶም ኮ ነፍሶምን ሓዳሮምን ናብርኦምን ዝመርሑ ሰባት ኮ ይኮኑ እዞም ንሪኦም ዘለና ደይኮኑን ታራ ናብራ ህዝቢ ዝነብሩ ታራ ናብራ ህዝቢ ኩሉ ሰብ ከምኡ ኤርትራዊ እንታይ ክገብር ዳእሞ ክሳብ ሕጂ ቃልሲ ይድቃለስ ዘሎ ንሕና ኩናት ኣይምደለና ኣይና ኤርትራዊ እሞ ኩናት ክህሉ ዝደሊ ኣይና ኤርትራዊ እሞ ምስ ኢትዮጵያ መሬት ክወርር ዝደሊ ይበሉ እንዶ ይለብሙ እንዶ ሕጂ ኢትዮጵያውያን ምውራርን ምግባትን ካልእ ሕቶ እዩ ስመንእሰይ እዚ ከዓ ንዑ ይድቃለስ ዘሎ ኢና ንብል ዘለና እምበር ንሕና ጎረባብትና ከማን ሕማቕ ተተውምን ዝፈልጥ መንግስቲ ህዝቢ የብልና ኣብ ዘረባኻ ኣብ ብዙሕ ኣብ ድሕሪ ናፅነት ጥራሕ ከም ኣብነት ወሲድና እውን ኣብ ብዙሕ ሃገራት ክፈርሳ ክዓንዋ ርኢና ብቆንጡ ውፅኢት ወይ ሳዕቤን ናይዚ ኣብ ናይ መብዛሕተን ሳዕቤን ናይ መራሕተን ኮይኑ እዩ ዝፀናሓካ ኣብዛ ሃገር እዚ ድማ እንታይ ዝብል ፍልስፍና ወይ ሰረተ እምነት ኣሎ መንግስቲ ማለት ህዝቢ ህዝቢ ማለት ድማ መንግስቲ ዝብል ተጣሚሩ ዝኸይድ ስለ ዝኾነ ድማ ኣብ ትሕቲ ዝኾነ ከተተናኸፈ ዝኸይድ ኣሎ ኣብኣ ክንምለሰካ ኢና ኢንጂነር መሓሪ እስከብዛ ነጥብ እዚኣ ብፃይ በረኸት ብርሃን ናጠቕላልና እውን ከይድ መጀመርያ ንመንግስትና ዝፈርዶ ህዝብና እምበር ጓና ኣይኮነን መን ስልጣን ስለ ዝሃቦ ንዓይ መፂ መንግስቲ ኣይክፈርዶ ኣሜሪካ ስለ ዝፀልኣትኒ ንዓይ ኣነ ከመይ የንብረኒ ኣሎ እንታይ ዓይነት መንግስቲ ኣለኒ ኣነ ዝፈርዶ ከምዛ ኢንጂነር ዝበሎ ተራ ኮንጎ ገይሩ ዝኸይድ ፕሬዚደንት እኮ እዩ ዘለና ኣነ ከይዶም ዲፕሎማት መፂኦም እኮ እንታይ ዓይነት ቤት ፅሕፈት ክንኣቱ ኢና እንታይ ዓይነት ሰብ ክንረክብ ኢና እንዳበሉ ጂለ ተኸዲኑ እኮ ይፀንሖም ዘሎ ንርእሱ ዘይፀበቐ ንርእሱ ክዳኑ ዘይቀየረ ሲ
እንታይ ክትዓብሰሉ ዳ እሞ ዲክታተር ዶ ገለ ዶ መጀመርያ እቲ ዲሞክራሲ ዝብልዎ ንሳቶም እዚ ንጉራ ዝገብርዎ ዘለው ኣብ ዓለም ዲሞክራሲ ዝበሃል የለን ንፅርቲ ክትከውን ዘለዋ ካብቲ ኣሜሪካ ዝበሃል ጀሚርካ ዲሞክራሲ ዝበሃል የለን ድሂቕካ ምንባር ጥራይ እንደ ግዜ ውፅኢና ኣለና ርእሲ ሰብ እንዳረገፅካ ፀለምቲ እንዳደሃኽካ ኣዲምካ እውን ኢልካ ፀኒሕካ ውላለይ ዝወለድኮ ኣነ ጓል ድየ ወዲ ወሊደስ ሽሙ ወዲ ተኮይኑ ናይ ወዲ ዘይጥምቐሉ ተኮይኑስ ዲሞክራሲ እዚ ጓለይ ወዲ ጎቲታ ምፅያ ኣይደልዮን እዚ ምስ ጓል ተመርዒ ኣለኹ ተይላትንስ ንዓይ ዲሞክራሲ እዚ ባህሊ እኮ ኣለና ኣነ ክቡር ባህሊ እዚ ንዓይ ዲሞክራሲ እዚ ጠልሓ ይብለኒ ንዓይ ተመራሲሐ ዲሞክራሲ ጥራይ እዩ ዘለዎ ከምዚ ዓይነት ስለዚ ኣነ ዘለኽዎ እቲ ክቡር ምምሕዳር እቲ ክቡር መንግስቲ ምዃን ጥራይ ዝፈልግ ምናልባት እዛ ባሕሪ ትበሃል ቋንቋ መንእሰይ ኤርትራ ሕጂ እውን ፅቡቅ ገይሩ ለባሚም ገሊፀ ንመንእሰይ ኤርትራ ትንክፈለይ ሰብ ኣይደልን እየ ገሊፅዎ ፅቡቅ ገይሩ ኣዝዩ ንቑሕ ኣዝዩ ሓያል ኣዝዩ ብርቱዕ መንእሰይ ዘለና ንሪኦ ኣለና እንታይ ዓይነት ምህዞታት ይምህዝ ኣሎ እዚ ፋሲሊቲ እንተትቕርበሉ ፕሮቫይድ ተትገብረሉስ እንታይ ዓይነት ሰብ ምኾነ ካልእ ነገር ይክስራሕ ብሩህ መጻኢ ዘለዎ ሃገር እያ ዛርና መንእሰይ እዚ እንታይ ክሰርሕ እዩ ግዜ ጥራይ ኸርእየና ድሮ እውን ይሰርሕ ኣሎ ክሰርሕ ኣለኹ ክትብል ተኾንካ ሃገር ኣለኒ ምዕቡል እየ ኣነ ክትብል ተኾንካ መጀመርያ ህላውነትካ እዩ ቁጠባዊ መዕቀኒ እኮ እንታይ እዩ እንተይልና እኮ ትሕቲ ቅርፂ ናይ ሰብ ኮይና ነምበር ዋን ትሕቲ ቅርፂ ናይ ሰብ መንግስቲ ኤርትራ ብግቡእ ሃኒፅዎ ኣሎ ሓደ ካብኦም መርኣያናቱ ንሃልካ ኢንጂነር መሓሪ ተሰሪሑ እኮ መንግስቲ ሰሪሑ ብናፃ ኣብ ወፍሪ ምዕባል ዓቕሚ ሰብ ሕጂ ከዓ ንሃልካ ሰብ ይሰርሕ ኣሎ እዚ ደይኮነ እቲ ምዕባለ ዝበሃል ቁጠባዊ ዕብየት ዝበሃል በቃ ብገንዘብ ጥራይ ምትምንዎ ሳቶም ምክንያቱ ብገንዘብ ዝዓወሩ እዮም ሳቶም ቁጠባዊ ምዕባለ ዝበሃል መጀመርያ ብዓቕሚ ሰብካ እዩ ዝጅምር ትምህርቲ تحت قرطاب تمرت زول جنا عجبلونا له كبر بريزيدنت إساس ترجع جامي جنا بزبط صحي بس إحنا لنا جنا حلم اللو حلمنا خلاتنا الساعة تحجب قندو تسقي طول زلون تمرتي أنت حسكات رأي كل ما دعاوي مع بالها تمت تخيل أبو طبعا بلو بهنساب بلو كلب بلو أبزاناي هلاوي حتى حجيجن هلاو أنت اللي خاطر يا أخي هاجر دون تلا بخلت أقدر تراها أبو طبعا تحسب لا تحت قرطو تحسب كالي تحسب سلازي الزحجي بحري ود بحر زبال زلو أغالب الزحب كوي برن ناي دنزوزا زربا ناي إلف اللخبات زربا ما توتالي هاجر كاتو زي بالكاس هاجر نمات كاتور بحد بجلة تبتاتينو أبا فينشو أبا ديس أبا توتي فومرو زلوسي تمتاتيرو يعيسي زما أنا زجر من زلوسي دفاع زبون قرا درونات مسينا اللوا انتايدوس والعادي قدم نحنا وعلو هالناس أنا كونغول لني حدش كمزي قالت بالنا يقول أنا قرنا نحكاتك أنا تك هم خويني رأيك أنا يقول عاد حساس بدرون الله هم زجيرات زي فنكلا درون كاكو نيرترا نساحل زي فنكلا برتو كويل لنا يصلاي بمولو قن ماريخنا أمتين هذا نايت مالون أبيلو كيت حتت جب يزوننا برت هاللودي أمتا يا خا أبزي أقواريتنا بزخنا مصاينا حجون تتعدو غزل لها تبو نغرين عنا بناس أنا شموت لنا مالت بخلا زرار وسلازي من سيرترا وي كل نزا إرتراي ناتي أزبل أبزا هموت زي أبزا مدرخ زي قدم شعبية حج شعبية بدير شعبية ودا شعبية قبل كخل على اللو زي حلفتا ناي جوجل بلصقنا أب قداي بحري زي لنقرات تمس بحردو قالنا بالك زي انتايو أمريكا نقطعمك أبكوننت زيلو نجار تمسحتو بحرق لملان هزبي نمد نجاري أمريكا نقطعمهم زمت أمبر كوننت كم زي كنا ونبعلو ما أمن اليوم سلازي هزبي توبياون نزي ناي حلمي ناي بلصقنا أقول بلصقنا مالت كنا حلو تراي زلوا هزبي توبيا أتوم قدم أبقوبة الساحل زحلقة إثيوبياوي أكل قبل الله هزبي توبيا بزغنة وانا زعبنا تخاتاتنا تمرتقيا إرتراو من سيتمال لو من زبليو كل جزء تاريخ إرتا تاريخ من سي مخان بتدقاقامي قليسنا يالنا كاب تمال كساب حجون وترو يحزب إرتا بزحلو هالو كل جزء مسحاقور مخانون تقيسو منا لو زخساب حجي نايلو من سيون عبلو معاتان عم محلاو لونتان زركب إرتراو من سيون بزي زخونة يخون حالفاتات نيرترا على كل كذب هجروا من سيتهاني سو خمسة قالينا أمود داتا انتهي تبلو مزتلع على صنحة حسنا بمبالك نصابت
ኢንጂነር መሓሪ ናባኻ ሞዳታ እንታይ ትብል ብፅሙቕ ዝበለ ሕራይ የቐኒ ንሕቲ ሕዝቶና ብምት ምእታዎ የቐኒርለይ ኣነ እንታይ እየ ድብል ንሕና መንእሰይ ኤርትራ ብሉፁን ንፉዑን ከም ምዃኑ ኣድማዕን ከም ምዃኑ ርኢናን ተዓዚብናን ኣለና ኣብ ደገ ደለኹም ኩኑ ኣብ ውሽጢ ደሎ ሃገር እያ ታሪክ ትማኒኹም ድጎሙ እወ ሃገርና ክንሓስብ ኣለና ሃገርና እያ ክብረትና እዚ ማንም ዝኽእል ኣብ ዝኾነ ቦታ ዋላ ኪድ እየ ዝብል ዘሎ ክንደይ ጀጋኑ ኣናብስ ከዓ ስለ ዘለው ንናይ ደገ ሰባት ዝፀርፍ ኣይኮንኩን ናይ ደገ ክንደይ ንፉዓት ከም ዝድበሎ ራብዓይ ግንባር ዋላ ጋለ እንዳተባሃለ ብዛዕባ ሃገሮም ዝሓስቡ ኣብኡ ኮይኖም እውን እኮ ብዛዕባ ዲፕሎማሲ ናይ ኤርትራ ክፅብቑ ክእሉ እዮም ስቴርሶ ኮይኖም ክሰርሑ ክእሉ እዮም ናይ በዓል እስራኤል ህዝቢ ተሪኢኻዮም እኮ ከምኡ እዮም ኣብ ደደለዎ ቦታ ኮይኖም ፀለውቲ እዮም ዝኾኑ ፀለውቲ ሁኑ ሓግዝዎ ነዚ ብዝደሎ መንእሰይሲ እቲ ደሎ ቴክኖሎጂ ናብዚ ከም ዝመፅእ ደኣ ሓግዝዎ እምበር ኣብ ዘይተድድለ ሃተውተው ኣይንእቶ ኣብ ዘይንፈልጦ ኣይንዛረብ ኣብ ዘይንሪኦ ኣይንዛረብ ኩሉ ግዜ ዝደግማል ሓደ መንእሰይ ድበላሲ ኣብ ሳዋ ኮይዶም ብዛዕባ ፅልኢ ወያነ እዮም ዝነብሩ ኣበይ ርኢኻዮ ከይዱ ዶ ይፈልጥ መንእሰይ ዝዛረበካ ደሎ ኣብቲ ቦታስ ናብቲ ቦታስ ንሰዋስ ዶ ይወረዳ ኣነ ሳዋ መምህር ናይ ፖለቲካ ኮይኑ እየ ነይረ ኣብቲ መፅሓፍ ምድላው እውን ኩሉ ይፈልጥ እየ ማለት እንታይ እዩ ዝምህር ኣብኡ ማለት ብዛዕባ ናይ ፖለቲካዊ ትምህርቲ ኣብኡ ድብል ከምኡ ኢልካ ክትነዝሕ ከለኻ ብሓደ ዘይጠቅም ሰብ ዝምሃረካ ነዚ ቃላት እንድሕር ደኣ ትሰምዕ እንድሕር ኣለካ ትኾንካ ጌጋ ኢኻ ንደገ ዝኸዱ ሰባት ምሁራት ጥራዮም ወይ ደቂ ሰባት እዮም ቤተሰብ ዘለዎም እዮም ገለ ኣነ ቤተሰብ የብለይ ሓላፍነት የብለይ ኣቦይ ሓላፊ ኮነ ብትምህርተይ ጥራይ ከይደ ስለዚ ነዚ ከምዚታት ኣሊና ናብቲ ሓቀኛ ዝኾነ መንፈስ ናብቲ ሓቀኛ ዝኾነ ርድኢት ክንኣቱ ይግባአና ቀዳምነት ግን ሃገር እያ ኣብዚ ኸድካ ኪድ ኣብዚ ሃለኻ ሃሉ ሃገርካ ኣኽብር ልዕሊ ሃገርካ ወሓስ ክብረትካ የለን ልዕሊ ሃገርካ ዝብፅሓካ ነገር የለን ዛስዋዮም ከዓ ኣቦታትና ዓያሹ ኮይኖም ኣሕዋትናን ኣቦታትናን ኣዴታትናን ዓያሹ ኮይኖም ደይኮኑ ክብሪ ሃገር መንነት ሃገር ህያውነት ናይ ሃገር ስለ ዝፈለጡ እዮም ተሰዊኦም ንሕና እውን ኣድላይ እንድሕር ኮይኑ ንሞት ኣይንትምነን ንምስዋእ ኣይንትምነን ከምዚ ክትብል ከለካ እንታይ እዮም ዝገልፅዎ ንኩናት ትደሊ ጥራይ ንኩናት ትደሊ ጥራይ ንኩናት ኣይንደልዮን ኣይንሓስቦን እውን እንተመፂና ከዓ ሃገርና እዩ ናብ ኢዳ ክንወፅእ ናብ ኢዳ ክንከይድ እዚ ምዃኑ ዝኾነ ዜጋ ክኣምነሉ ኣለዎ በዚ ዝኾነ ዜጋ እዚ ከዓ ክሓተንን ክሕተትን ከዓ ትኽእል ኢኻ ነዚ ኢና ድልውነትና ነረጋግፅ ንመንእሰያትና ነተባብዕ ንመንእሰያትና ሞራሎም ሓፍ ነብል ንመንእሰያትና ዘናሹ ተግባር ከዓ ክፍፀር የብሉን ኢለ እየ ዝኣምን ኣነ ክቡራትን ብሉፃትን ንፉዓትን ከም ምዃኖም እየ ዝኣምን ቴንኪዩ ፅቡቕ መግለፂ እዩ ኢንጂነር መሓሪ ገብረ ኢየሱስ ደጋጊምና ብስም ኩሎም ተኸታተልትና ነመስግነካ ብፃይ በረኸት ብርሃን ብሌናዮ ኣብ መወዳእታ እንታይ ትብል ምስ ተላዓሉ ሓደ ዛ ጂዲፒ ፔር ካፒታ ዝበላ ንሕና መዕቀኒና ምናልባት ከምዞም ብሓሶት ዝነስሑ ናይ ኢትዮጵያ ፔር ካፒታ ጂዲፒ ናቶም እንታይ ምዃኑን ኣይፈልጥዎን እዮም 10% 11% ግሮስ ኣርኢና ኣብቲ ኢኮኖሚ እዮም ዝብሉ ቀፃሊ ከምኡ ዓይነት ኢቫሉዌሽን ክንህብ ባህልና ኣይኮነን ሓሶት እውን ኣየዕብየና ደዘ ዝብለካ ቁፅሪ እንዳመረፅካ በቃ ዝኾነ ፊጉር እግረ መገድኻ ዝኾነ ይኹን መፅናዕቲ ዘይብሉ ፊጉር ክተቐምጥ ትኽእል ኢኻ ከምኡ ክንብል ከንደሊ ብዙሕ መደናገርና ባህልና መዘይኮነት ግን ስለዝኾነና ኣብቲ ኣክቹዋሊ ፕሮዳክቲቪቲ ናታ እንታይ ይመስል ኣፍራይነት ሓደ ፕሮዳክሽን ናይ ሓንቲ ሃገር ሲ እሲ ወሳኒ ኣብ ጂዲፒ ናይ ሓደ ፔር ካፒታ ናይቲ ፖፑሌሽን ክትግምግም እንተኾንካ እንታይ ፕሮዳክሽን ስለ ዘፍረየ ሰብ እዚ ልቓሕ ንልቓሕ ገይርዋ 36 ኣብቲ 40 ቢልዮን ትእወት ሃገር ሲ ኢኮኖሚካል ግሮዝ ኣርእየ ክንዲዚ ፐርሰንት ክብለካ ከሎሲ what is the GDP of that country እዚ ይምልሰ ድዩ ዓሻ ህዝቢ ድዩ ዘይሓትት እንታይ ዓሻ ክብሎ ይክእልኒ ለባም ህዝቢ እቲ ህዝቢ ኢትዮጵያ ክቡር ህዝቢ እዩ እንታይ ኮኑ ዘይሓትት ኢዱ ይጣቢሉ ክሓትት ኣይክእልን ከምዚ ዓይነት ገምጋም ወይ ኢቫሉዌሽን ክህልወና ኣይንደልን የብልናን ብሕጂ እውን የብልናን ንሕና መጀመርያ ክውንነት ነቲ ክውንነት ብልክ ኣይንዛረብን ኢና ናይ ዘረባ ወልፊ የብልናን ናይ ጉራ ወልፊ እውን የብልናን እንተቲ ናይ ናብ ኤርትራዊ መንእሰይ ዝቐንዐ ነቲ ከምዚ ክትቀፅል ንሕና እቲ ሕማቕ ናይ ንብሩኽ ዝውዕል ዘይኮነ እዚ 200 ብዙሕ ግምዝዋ እቲ ልዕሊ 98 ሚእታዊት ኣብ ውሽጢ ሃገር ይኹን ኣብ ደገ ኣለኹልካ ሃገረይ እናበለ ክሳብ ሕጂ ዝሰርሕ ዘሎ ኤርትራዊ መንእሰይ ሲ ኣብ መወዳእታ እንታይ ዓይነት መልእኽቲ ተመሓላልፉ ምስቲ ርእስና እውን ንሱ ስለ ዝኾነ መልእኽቲ ጥራይ ዘይኮነስ ኣነስ ብሕቶ እውን ወዳእክዋ መን ዳኣ ደው ኣቢልዋ እዛ ሃገር መን ሒዝዋ ኣሎ መንእሰይ ኤርትራ እዚ ሕጂ ዘሎ መንእሰይ ኤርትራ ጥራይ ሒዝዋ ዘሎ በልሕ ኣዝዩ ኣርሒቑ ዝሓስብ መንእሰይ ዘለና
ልዕሊ ኩሉ ግን ተመራማሪ መንእሰይ ዘለና ሓያል ካብታ ገዛኻ ጀሚርካ ትርእዮ ስለዚ ነዚ ኸናሽሽ ዝደሊ ንርእሱ ሓደ ጣቋ ዘይብሉ ሕልና ዘይብሉ ሰብ ጥራይ እዩ እንተዘይኮይኑ መንእሰይ ኤርትራ ኣዝዩ እንታይ ጥራይ ይደሊ ንኸነውርስ ታሪክ ከነዘንትወሉ ግን ድልዋት ክንከውን ኣለና ቃል ዓለም ዘይብሉ ምስጢር ኣብ ግዜ ቃልሲ ኣስርሕና ክኸውን ይኽእል እዩ ክንዲ እዚኣ ትኹን ደብዳቤ ብስቴፕለር ተታሕዘት ኩሉ ምስጢር ሒዛ ትኸይድ ነይራ ኣብቲ እዋንቲ ዝኾነ ምስጢር ኣይወጥ ሕጂ እውን ምስጢር ኣውፃእ ኣይኮነን ታሪክ ተንትን ንውላድካ መሓላልፍ ውርሲ ኣውርሶ እዚኣ ሓንቲ እያ ሕሉፍ ታሪክ ናይዚ ሃገር ተወከስ ነዚ ውላድካ መሓላልፈሉ ታሪክ ኣነ ሓደ ግዜ ቀፃል እዮም ኣባይ ዝድውሉ መንእሰያት ጥራይ መብዛሕትኦም ገሪሙና ኸማና ዓይ ክንዲዚ ህንጥዩነት ኣብ ታሪኹ ዘለዎ ኣብ ኣፍልጦ ኣብ ሃገራውነቱ ኣፍልጦ ክጥሪ ዝደሊ መንእሰይ ዘለና እውን መሲልኒ ኣይመስለኒ ነበረን ኣነ ብዙሕ ይዛረብ ይትንትን ኢለ እውን ኣይሓስብን እየ ነፍሰይ ግን ንሶም ፊድባክ ምስ ሃቡኒ እሞ ድሓን ተዛሪበ ማለት እዩ ብዛዕባ ሃገርሲ ኣለኒ ማለት እዩ ኢለ ኣነ እውን ሽዑ ክግምግም ነፍሰይ ጀሚረ ማለት እዩ ንምንታይ እንትም ትብሉ እንታይ ኢኹም ተሓስቡ ዘለኹም እዚ ታሪክ እዚ ኣይመሓላለፍን ድዩ እዚ ኩሉ ዝተገብረ ቅያ ኣብ ቴሌቭዥን ሓንሰባ ዓመት ዲና ክንሪኦ ኢሎም ዝማጎቱ መዓት መንእሰይ ኣለዉ ንምንታይ ሱቕ ንብል ሱቕ ፈውሲ ድዩ ሱቕ ስለ ዝበልና ጀነሳይ ተፈፂሙ ክንከሓስ ኣለና ዝብሉ ንሰምዕ ንኣብነት ሕጂ መን እዩ ክከሓስ ዘለዎ ፓራዶክስ እዩ እንታይ ክከሓስ ዘለዎ ተገልማጭ ከመይ ድዩ እቲ ጉዳይ ስለዘይ ተዛረብና ክከሓስ ዘለዎ ዳ ህዝቢ ኤርትራ እኮ እዩ እንታይ በዲልና ዲና ወራራት መፂና እንታይ በዲሉ ድዩ ንሽረ ክሕርር ዝኸደ ተጋዳላይ ዕፅምቱ ሻምብቆ ዓፅምቱ ፈንቂሎም ጉሒፎም ጣውላ ናይ መቃብሩ ኣውፂኦም ኣርማድዮ ሰርሑ እንታይ ክንከሓስ ዘለና ዳ ኤርትራውያን እኮ ኢና እዚ ከምኡ ክደጋገም ከሎ ሓሶት ምስ ተደጋገመ ሓቂ መስል ስለ ዝኾነ ግብረ መልሲ ክንክእል ኣለና ሎሚ ምእንቲ ሰላም ኩሉ ሕገት እዩ ዝገብር መንግስቲ ኤርትራ ምእንቲ ሰላም ምእንቲ ፍቕሪ ናይ ህዝብታት ኩሉ ሕገት እዩ ዝገብር እቲ ሓቂ ግን ክጠፍእ የብላን ግብረ መልሲ ክንህብ ክንክእል ኣለና ኣብዚ ናታቶም ዩቲባት ኣብ ገለ መላኽ ትሪኦ ከለኻስ ክንከሓስ ኣለና ኣብ ልዕልና ተፈፀመ ኣብ ዴጋ መሰለን ተጋህሰ ዓመፅ ኣብ ልዕሊአን ተኻየደ ኣሕዋተይ ከ ካሕሳ ይግበአንን ኣብ በዓል ሰንዓፈ ዝተገብረ ግፍዒ ኣብ ልዕሊ ደቂ ኣንስትዮና ኸ ካሕሳ ይግበአንን እንታይ ክትገብር ኢኻ ባረንቶ ኣቲኻ እንታይ ክትገብር ገዛውቲ ፍሪስካ ድኳናት ሰሪእካ ኸይድካ ስርዓት ኢትዮጵያ እኮ ኣብ ልዕሊ ህዝቢ ኤርትራ ዘይፈፀሞ በደል የብሉን እንተ ካብ ስሳታት ክንጅምር ኮይና እሞ ካሊእ እቲ ኣርስቲ ኣብ ካሊእ ኢና መቁፀሪ የብሉን ነፍሲ ወከፍ ብተመልከተለይ ተረሸነ ክንፀባፀብ ተኮይና ነፍሲ ወከፍ ገዛ ነፍሲ ወከፍ ጥሪትና ዝባደማ ነፍሲ ወከፍ ዓዲ ዝተቃፀለ ክንፀባፀብ ተኮይና ኢትዮጵያ ግደፍ ዓለም ብዓለም ተደሚሮ ናይ ከፍሎን እዩ ዝመት ቅተል ዓምፅ ስለዚ ሕጂ ስርዓታት ሽዋ ወይ ገበቲ መሳፍንቲ ሽዋ ደግሲ ደጊስዎም ባሕር እንተበሉ ቅጭጭ እውን ኣይብለናኒ ህዝቢ ኤርትራን መስዋእቲ ቀደም ድልው ሎሚ ድልው ምናልባት ይወኣየት መንእሰይ በዚ ተጋጊዩ ዝመፅእ እንተልዩ ውላድካ ምኸር ጥራይ ክትብለን ህዝቢ ኢትዮጵያ ህዝቢ ኤርትራ ትማሊ ይኹን ሎሚ ንመስዋእቲ ድልው ዝኾነ መንእሰይ ዘለዎ መንእሰይ ኤርትራ ከዓ ክብርን መጎስን ንዑ ኣነ ገሊፃ ይፀግቦኒ መንእሰይ ኤርትራ ኣብ ዳያስፖራ ይሃሉ ኣብ ግንባር ይሃሉ ኣብ ዘለዎ ይሃሉ ሃገር ዶ ኣቢሉ ዘሎሲ እዩ ግደፎ 0.01 እልፍ ለኽባጥ ብጉንዖን ብግቦን ሃገሩ ክሸይጥ ዘወናውን ኣይናህናን እዩ ሎም ኣብ ኢትዮጵያ ኮንካ ባሕሪ ምሳኻ ኮይኑ ክወርር ዝብል እንተመፅዩ መጀመርያ ሱሮም ነፅናዕ እዮም መን እዮም ኣይናትናን እዮም ወለዶ እውን የብሎም እዞም ሰብ እዚኦም ስለዚ ክብርን መጎስን መንእሰይ ኤርትራ ይቐኒየለይ እተኹርዕ ሃገር ኣላትና እዩ እቲ መጠቃለሊ ናይቲ መልእኽቲ ተኸታተልቲ ኤርትርያን ሚድያ ኔትወርክ ንብፃይ በረኸት ብርሃነ ብሌናይን ከምኡ ድማ ኢንጂነር መሓሪ ገብረ ኢየሱስን ሎሚ ኣጋሽና ኮይኖም ኣብ ቅያት እምርቲ ኤርትራዊ መንእሰይ ትማልን ሎምን ንዝብል ኣርእስቲ ክቡና ፀንሑ ትንተናዊ ሓበሬታታቶም ኣዝና ብስም ኩሉ ካትኩም ተኸታተልቲ ኤርትርያን ሚድያ ኔትወርክ ነመስግኖም ኣብ ቀፃል ድማ ብከምዚ ዓይነት መቐፀልታ ናይ ታሪክ ሒዝናልኩም ምስ ክልቲኦም ኣጋሽና ክንመፂና ንበረኸት ብርሃነ ብሌናይ ብቐፃሊ ናይ ወትሩ ጋሻኹም እዩ ሓድሽ ጋሻና ኢንጂነር መሓሪ ድማ ንሎሚ ኣብ በኹሪ ምፂና ኣለና ኣብ ቀፃሊ እውን ሒዝናዮ ንመፀሉ ኩነታት ክንፈጥር ኢና ምስቲ ኩሉ ፃዕቕ ናይ ምስትምሃር ሓላፍነቱ እውን እዩ ኣብ ኮሌጅ ማይ ነፍሒ ከም ሓላፊ
ክፍሊ ሕርሻዊ ምህንድስና ኮይኑ ዝሰርሕ ዘሎ እዩ ብፃይ በረኸት ብርሃነ ድማ ኣብ በበይኑ ኣጋጣሚታት ተላሊኹም ኣለኹም ስለዚ ደጋጊመ መስግኖም ብቀፃሊ ብካልኦት ትሕዝቶ ክንራኸብና ተኸታተልትና ጀጋኑ ደቂ ኤረይ እውን ነዚ መደብ እዚ እናተኸታተልኩም ብቀፃሊ ናብ ኩሉ ወገናት ንክባፃሕ ድማ ሼር ላይክ ሳብስክራይብ ትገብርዎ ዘለኹም ደጋጊምና ኢና ነመስግን ሕጂ እውን ኣብ 10 ሰዓት ናይቲ ናይ ወትሩ ትገብሮ ሼር ላይክ ሳብስክራይብ ሕጂ እውን ብቀፃሊ ክትገብሮ ንላቦ ኣጅናይና ነፍቅረኩም ጀጋኑ ደቂ ኤረይ ምሳኻትኩም ፀናሕና ብምድላውን ብምቕራብን ዝመደብ ዮናስ አብርሃም ገረአልፈ ምሳኣልቲ ዝመደብ ፊት ንፊተይ ዘሎ ብስራት ሰረቀ ከምኡ ድማ ብፀጋማይ ጎነይ ዘሎ ካልኣይ ሰኣላይና ኣሌክሳንደር ዳንኤል ብምዃንና ክሳብ ኣብ ዝቕፅል ግዜ ብካልእ ትሕዝቶ ንረኸብ ኣብ ዘለናዮ ሰላም ሰፎ ነቕነ ንኩልና ጀጋኑ ደቂ ኤረይ ኣዝና ነፍቅረኩም ብሩክ